እታ ሕቶኻ ክትደግመለይ እንተትኽእል ጽቡቕቲ ነይራ እታ ካልኣይቲ። ሬዲ ይብል ኣሎ። ሬዲ የብልካን ማንዴላ፣ ሓግዞ ጋሻና። ሃይለ መንእሰይ እኮ ክትደግማ ዝግባእካ። ኤኒወይ፣ ማለት ሲ ንሕና ኣብ ዝሓለፈ እቲ ኣከያይዳ እታ ዝሓተትኩኻ እቲ ዝሓለፈ ስርዓት ዝኸዶ ኣከያይዳ ብሓፂሩ ስኒ ሲስተም ስርዓት ዝኸዶ ዘሎ እዚ ሕጂ ዝኸይድ ዘሎ ከዓ ንዝተፈላለየ ምንቅስቃሳት ኣይመሳሰልን ዶ? እንታይ እቲ ፍልልይ ናቱ? ማለተይ ሲ ዩኒቲ ኤንድ ዳይቨርሲቲ ንብል እሞ ከመይ ዳይቨርሲቲ ትርኢ ኣለኻ ዶ ኣብዚ ኩሉ ዝግበር ዘሎ ውድባቱ ምንቅስቃሳቱ ገሊኡ ከመይ ኮይኑ ይስማዓካ? ሓደ ኣብኣ እንከለኻ ዕድል ካብ ረኸብኩ መቕሽሽ ዋ ክትፅሕፍ እንተኮይንካ ስኒ ዩኒቲ ዳይቨርሲቲ ኮይንካ ክትፅሕፎ እንከለኻ እዩ ውሕስነት ዘለዎ ወይስ ከምዚ ሕጂ ንብሎ ዘለና ካብ ተፈጥረ ዘቐመጦ ሕጂ ሓደ ወገን ዘቐመጦ ኸ ንኩሉ ብሰፊሑ ክጥምት ትኽእል ድዩ? እዚ ካብ ኮነ ኸ ነቲ ኩሉ ዝእከቦ ባይቶ ስለምንታይ ኢና ደይ ንድግፎ? ማይክ ፍሪ። Thank you. Thank you ማንዴላ። እወ፣ እታ ቀዳመይቲ፣ ኣነ ብዙሕ ፍልልይ እየ ዝርኢ። ይውሓድ ይብዛሕ እቲ ናትና ፖለቲካ ዘሎ ኣብ ውድድር ዝተተሓበ እዩ። ፖለቲካሊ ከዓኒ ኣብ ናይ ውድድር መድረኽ እንተ ደኣ በፂሕካ ኣላዩ ጥራሕ እዩ ዘድሊ። ንሕና ከ ኣላዩ ስለ ዘይፈጠርና ጥራሕ እምበር እቲ ውድድር ኣይፅላእን እዩ ኩሉ ግዜ። ተወዳዳሪ፣ ተነፃፃሊ ሕቶታት ከተምፅእ፣ ስክፍታታት ከተልዕል፣ ነታ ሃገር ይጠቕማ ዝመሰለካ ነገራት ክትዛረብ ፀገም ኣይኮነን። እቲ ፀገም ዘሎ ንሕና እንታይ ኢና? ክሳብ ሕጂ ነቲ ፖለቲካ ናይ ኤርትራ ሚዛን ዘትሕዞ ሓይሊ ይፈጠርናን። እንታይ ማለት እዩ? ኣብታ ሃገር ክትቕይሮ እንተኾንካ ነቲ ዘሎ ስርዓት ንዑ ዝወዳደር ሓደ ሓይሊ ክትፈጥር ክትኽእል ኣለካ። እዚኣ ኢና ክንፈጥር ዘይከኣልና ዘለና። እዚኣ ክንፈጥር ከዓኒ እንታይ ኢለ ኣለኹ? ኣብ ወረቐት ድሉው ኣሎ ንሕና ንክንመርፅ ንስዕቦ ወይ ከነቀራርቦ። እቲ ፀገም ግን ናትና ኩነተ ኣእምሮ ቁሩብ ደንጉዩ ኣሎ ማለት እዩ። ቅድሚ ሕጂ ብሰውራ እንታይ ይበሃል ነይሩ? ሰውራ እዚታት እዚ ዝፈሽል ዘሎ እቲ ንቕሓት ናይቲ ተጋዳላይ ሲ ልዕሊ እቲ መሪሕነት እዩ ይበሃል ነይሩ። ሕጂ ግን ብልዓክስ እቲ ነቲ ፖለቲካ ዝውክሉ ዘለዉ ሰባት ሲ ዳርጋ ዝተራቐቑ ሽጣራታት ዘለዎም ሰባት፣ እቲ ታሕቲ ዘሎ ሕብረተሰብ ከዓኒ ብጀካ ተጠንቀቕ፣ ብጀካ ንኩሉ ብዓይኒ ጥርጠራ ምርኣይ ካልእ ንቕሓት ክሳብ ሕጂ ኣይበፃሕናን ኣለና። እሱ ከዓ ስለ ዘይተሳተፍና ኢና ነቲ ፖለቲካ። ቀሊል ነገር ሲ ከም ገጅፍ ሓጢኣት ጌርካ ትቆፅሮ። ቀሊል ጌጋታት ዋላ ተመዛቢዑ ዝወፅእ ሓበሬታታት ኣሚንካ ብዛዕባኡ ብዙሕ ዘድልን ዘየድልን ርእይቶታት ትህብ ገለ ብፍሉይ ብዙሕ ነገራት። እዚ ፖለቲካሊ ከም ዘይንሓስብ ዘርእየካ እንታይ ንሓደ ሰብ ብዛዕባ ሃይማኖቱ፣ ብዛዕባ ብሄሩ፣ ብዛዕባ ቋንቁ፣ ብዛዕባ ታሪኹ፣ ብዛዕባ መንነቱ ከምኡ ኢኻ ክትንፅሎ ትፍትን። ፖለቲካሊ ምክንያቱ ክፀርፉን ዘይክፀርፉን ብዛዕባኡ ትፈልጦ ነገር የለን እያ። ኣይተኸታተልካዮን ኣይተሳተፍካዮን። ስለዚ እቲ ሽግር እሱ እዩ እምበር፣ ናይ ብሓቂ ምስ ህግደፍ ዝመሳሰል ነገር ኣብዚ ደንበ ተቃውሞ ኣሎ ክትብል ኣይትኽእልን ኢኻ። እቲ ኣገባብ ኣነፃፅጋ ግን ልክዕ ከምቲ እሱ ዝገብሮ ብሃይማኖት ዶ ብታሪክ ዶ ብመንነት ዶ ገለ ኣሳቢቡ ሰባት ዝምስል ወይ ሰባት ዝፈላልዩ ደሴም ተመክሮ ኣሎ። ምክንያቱ ናትና ሓይሊ ስለ ዘይፈጠርና ናትና ምርጫ ስለ ዘይነፀርና ጥራሕ እዩ ከዓ እቲ ሽግር ዝመፅእ ዘሎ ማለት እዩ። ካልእ፣ እታ ዝበልካያ ናይ ብዙሕነት ዝምልከት ግን፣ እንታይ መሰለካ፣ ንሕና ብዙሓት ክንከውን ውሑዳት ክንከውን መሪፅና ኣይኮናን ተወሊድና። ማለት ዋላ ሓደ ሰብ የብልና ናብዚ ዓዲ መሪፁ ወይ ብሄር መሪፁ ወይ እንታይነት መሪፁ ዝተወለደ። ኩላትና ምስ ተወለድና ዝወረስናዮ ነገር እዩ ዝበዝሕ። ሕጂ እዚ እንታይ ማለት እዩ? እቲ ዝፈጠረና ፈጣሪ ናቱ ጸጋ ምዃኑ ክንቅበሎ ክንክእል ኣለና። ከም ሰባት ግን ከመይ ጌርና ንነብር ናትና ምርጫ ስለ ዝኾነ፣ ነቲ ንነብሮ ናብራ ዘመሓይሽ ዓይነት ምርጫታት ክንወስድ ከኣ ናትና ዋጅብ እዩ። ክትወድቅ ዲኻ? ኣብቲ ዝወደቅካዮ ሰፋሕፋሕ ኢልካ ክትተርፍ ናትካ ምርጫ እዩ። ሓፍ ኢልካ ተፈቲንካ ካልእ ዕድል ከም ዘሎ ክትፈልጥ ክትኽእል ኣለካ። ሕጂ ንሕና ብዙሓት ኢና፣ ብዙሕነትና ግን ኣይበደለናን ክሳብ ሕጂ። ንሕና ዝበደለና ብዘይ ቀልዓለም እቲ ናይ ደገ ፖለቲካዊ ምትእትታዋት እዩ። ክሳብ ሕጂ ብሃገርና ዝዝውር ዘሎ ብደገ እዩ። ኤርትራዊ ክሳብ ሕጂ ጎይታ ናይ ምርጫታቱ ኣይኮነን። እታ ሓንቲ ብልጭኡ ምርጭኡ ዘላ ኣብዚ ደገ ኮይኑ ሽግራቱ ምግላጽ እዩ። ብዛዕባ ሽግራት ምዝራብ ንሽግራት ምፍታሕ ናብ ዝብል መድረክ ከኣ ክንሰጋገር ክንክእል ኣለና። ኣነ ብጣዕሚ ደስ ትብለኒ ኣበሃህላ ናይ ፕሮፌሰር መድሃኔ ተስፋጽዮን ኣላ፣ ኩሉ ግዜ ዝደጋግማ። እንታይ ኢልዎም ነይሩ? 2004 ኣብ ፍራንክፈርት፣ ስራሕ ፖለቲከኛ ሲ ኣማራጺ የብለይን ኢልካ ኮፍ ዘይኮነ ሲ ኣማራፂታት ምድላይ እዩ ኢልዎም ነይሩ። ሕጂ ንሕና ከዓ ንቃለስ ኢና ዘለና። እዚ ቃልስና ከምዚ ኮይኑ ኢና ክነማርር ዘይኮንና፣ ቃልስና ክዕወተሉ ዝኽእል ካልእ መንገድታት ምፍታሽ ወይ ነቲ ዘሎ ኣማራፅታት ምፅናዕ እዩ ናትና ዋጅብ። ስለዚ ብዙሕነት ወላሂ ፀጋ እዩ ክነግረካ፣ ብዘይ ቀልዓለም ማለት እዩ። ኣነ ኤርትራዊ ዘብለኒ፣ ምናልባት ኤርትራ ናይ ኣስላም ጥራሕ እንተትኸውን ነይራ፣ ኣነ ብዓይኒ ምስልምና ጥራሕ ምረኣኽዋ ነይረ። ናይ ሓደ ቋንቋ ዘለዋ ሃገር ተትኸውን ብኡ ጥራሕ ምመዘንክዋ ነይረ። ኤርትራ ዘብላ ግን እቲ ብኡ ዘሎ ዝወሓደን ዝበዝሐን ዝተፈላለየ ዓይነት ኣቃውማ ዘለዎ፣ ዝተፈላለየ ዓይነት ድሕረ ባይታ ዘለዎ፣ ዝተፈላለየ ዓይነት ኣረኣእያ ናይ ህይወት ዘለዎ ሕብረተሰብ ዝጠርነፈት ኤርትራ እያ። እዚኣ ኢኻ ኤርትራ ዘብላ። ሓደ ሰብ ብዛዕባ ሓንቲ ኣውራጃ ወይ ሓንቲ ዓዲ ኣተኪሩ ክዛረብ ትሪኦ። ኣብታ ምልእቲ ኤርትራ ዝኾነ ነገር ሕማቅ ከጋጥም ግን ነብሱ ይፈቅደሉን ወይ ከምኡ ክሰምዕ ኣይደልን። ሕጂ እንታይ እዩ ዘርእየካ? እቲ ክገብሮ ዝደሊ ዘሎ እቲ መዓልታዊ ዝገብሮ ንፈላለዩ ኣሎ። ስለዚ ንሕና ብዙሕነትና ነኽብር ኢና ብዘይ ቀልዓለም። ብዙሓት ስለ ዝኾንና ከዓ ናይ ግድን ኢና ከምኡ ክንከውን። እቲ ንዓና ዝተርፈና ዘሎ ነቲ ናትና ነገራት ኣብቲ ዝግብኦ ቦታታት መቃቂልካ በብቲ ንዑ ዝጥዕሞ መንገዲ ክንገጥሞ ንኽእል የለና። እዚኣ ክንገብር እንተኮይንና ካብቶም መንእሰያት ሙሉእ ሓላፍነት ናይዚ መድረክ እዚ ክንስከም ክንክእል። ስፔሻሊ ነዚ ስርዓት ኣሊኻ ኤርትራ ናብ ሓደ ሓድሽ መድረክ ናይ ምእታው ሓላፍነት ኣብ ዝባንና እዩ። እቶም ዓሚቕ ፖለቲካዊ ኣረኣእያ ዘለዎ ውድባት ድዩ ሰልፍታት ኣረኣእያ ከዓኒ ነቲ ኤርትራ ኣብ ከመይ ዓይነት መስመር ኣትያ ክትጓዓዝ ኣለዋ፣ እንታይ ዓይነት ስትራቴጂ ክትክተል ኣለዋ ኣብ ዝብል ኣብኡ ክሓስቡ ደስ ይብለኒ። እተን ማሕበራት ዘለዋ ከዓኒ ዝተፈላለዩ ኢሹታት ወሲደን ከምዚ ደቂ ኣንስትዮ ዝገብርዋ ዘለዋ ገለገለ ተበግሶታት ወሲድካ ነቲ ብኮታት ምዕባስ ከዓኒ ማሕበራት ከምኡ እዩ። ንሕና ኣብ ዓድና ዓበይቲ ዓዲ ዶ መሻይኽ ዶ ኣቕሽሽቲ ኢልና ንናበር፣ ኣብዚ ዓዲ ካብ ብማሕበራት እዩ ዝናበሩ። ነፍሲ ወከፍ ሽግር ወይ ብድሆ ናይቲ ሕብረተሰብ ነናቱ ናይ ስንኩላን ዝጣበቕ ማሕበር ኣለዎ፣ ስደተኛታት ዝምልከት ዶ፣ ነቲ ደገ ዝሓድሩ ዶ፣ ናይ ጋዜጠኛታት ዶ፣ ናይ ምሁራት ዶ፣ ናይ ኣውቲስታት ዶ፣ ገለ ማሕበራት ከፋፊልካ ኢኻ ነቲ ነገር ተመሓድሮ። ሕብረተሰብ ናትና ከዓ መስኪን 1000 ሰብ መፂሱ ብሓደ ቀሺ ወይ ብሓደ ሸኽ ዓጊቡ ገዝኡ ዝምለስ ሕብረተሰብ። ስለዚ ብዙሕነትና ንዓና ሽግር ዝኾነና ኣይመስልን፣ ግን ንኩላትና ዝውክል ኣማራፂታት ክንፈጥር ኣይከኣልናን ኣለና እሞ እዚኣ ከዓ ናይ ኩላትና ሓላፍነት ኮይና ትስምዓኒ። ታንክ ዩ ማንዴላ ሓወይ። ኦኬ፣ ታንክ ዩ ጋሻና። ስማዕ ኣለኹ ክኾን ተስፋ እናገበርኩ። ካብ ፌስቡክ ዝመጻና መሓመድ ኣቡበከር፣ ዘይተጋገ ሓውና መሓመድ ኣቡበከር ዘቕርባ ዘሎ ሕቶ፣ እዚ ናይ ይኣክል ምንቅስቃስ ሃይማኖታዊ ወይ ኣውራጃዊ መልክዕ ኣለዎ ዶ ትብል፣ ወይሲ ንህዝቢ ኤርትራ ዝውክል ወይ ከዓ ብዝውክል ይካየድ ኣሎ ትብል? ተሒዝካኒ ኮንካ ካብ ሓውና መሓመድ ኣቡበከር፣ እዚ ናይ ይኣክል ምንቅስቃስ ሃይማኖታዊ ወይስ ኣውራጃዊ መልክዕ ሒዙ ትብሎ? ወይ እናዘማእከለ እንድሕር ተረዲእካኒ ኮንካ ጎ። ሰዳ ዝፀናሕካ ፅሕፍቲ እንድያ ምሽ? ኦኬ፣ ታንክ ዩ። እወ፣ ንሳ ወላሂ ሹፍ፣ ሕጂ ሰብ ከይንውስዕ እንታይ መስለካ፣ ዝሉም ከይንገብር ምንታን። ሓደ እዚ ኣብ ኣሜሪካ ዝግበር ዘሎ በቲ ዝጀመሮ እንተ ኮይኑ ነቶም ኣብ ኣሜሪካ ዝቕመጡ ኤርትራውያን ሞር ዘገድስ፣ ንሳቶም እዮም ዝያዳ ዝፈልጥዎ። በቲ ንከታተሎ ዘለና፣ በቲ ንሪኦ ዘለና ግን እቲ ዓንተቦይ ንብሎ ዝነበርና እቲ ስክፍታታት ኣሎ እቲ ነገር። ሕጂ ነቲ ስክፍታታት መፍትሒታት ተዳ ደይገርካሉ ኣብቲ ብድሆታት ክትሰግር ኣይትኽእልን ኢኻ። እንታይ ማለት እዩ እዚ? ብሃይማኖት ዝኸሱ ሰባት ኣለዉ። ካብታ መጀመርታ መዓልቲ ሰሚዐ ኣለኹ። ንኣብነት ሓሙሽተ ሽዱሽተ ቀሺ ነይሮም፣ ዋላ ሓደ ሸኽ ኣይነበረን ዝበሃል ነይሩ። ሕጂ 20 ሸኽ ነይሮም፣ መቸም ነቲ ሰብ ዋላ ሓንቲ ኣይምወሰኹሉን። ግን ስቲል እቲ ስክፍታ ከም ዘሎ እዩ ዘርእየካ። እዞም ሓሙሽተ ቀሺ ኣብ ልቦም እንታይ ነይሩ ዋላ ሓደ ሰብ ዝፈልጦ ነገር ሰብ የለን። ንስእሊ ደኣ እምበር ኣብኡ ዝቀየርዎ ነገር እውን የለን። ግን ብልዓክስ እቲ ስግኣታት፣ እቲ ስክፍታታት ከም ዘሎ ኢኻ ትርኢ። እቲ ናይ ኣውራጃ ዝበሃል እውን ኣቐድም ኣቢሉ ወፂኡ ነይሩ፣ ዝተፈላለዩ መንገድታት ማለት እዩ። ሕጂ ከምኡ ከም ዘሎ ርዱእ ነገር እዩ። ምክንያቱ እቲ ፖለቲካ እቲ መዓልታዊ ንከታተሎ ዘለና ስለ ዝኾነ ኣብ ዝተፈጠረ ነገር ነፀብራቕ ናይ ከምኡ ክንርኢ ኢና። እቲ ፀገም ግን እቶም ዋናታት ነቲ ጉዳይ ሒዞሞ ዘለዉ ሰባት እንታይ ዓይነት መፍትሒታት ይገብሩሉ ነዚ ነገር እዚ? ፕሊስ፣ ኢንሻላህ ኣነ እንታይ ይመነ ከይሕብኡ። ከምኡ ዝበሃል የብሉን፣ ከምዚ ዝወከለ እዩ ገለ ከይብሉ። እንሻላ ከምኡ ኣይብሉን ይኾኑ። ብኸመይ እሞ ክፍታሕ ኣለዎ፣ እዚ እዚ መፍትሒታት ጌርናሉ ኣለና፣ እዚ እዚ ውሕስነት ጌርናሉ ኣለና ክብሉና እሞ እቲ ዝጀመረ ነገር ከዓኒ ከምቲ ዘለዎ ክገብር። እመኑ ክሓዱ እዛ ስክፍታ ትበሃል፣ እዚ ስግኣታ ናይቲ ዝበዝሐ ሰብ ዘሎ ወይ ኣእምሮ ናይቲ ዝበዝሐ ሰብ ሸፊኑ ዘሎ ነገር እንተ ደኣ ከይተሰከፍና ፈቲሕ ብቐጥታ ንሕና ኣንጻር እቲ ስርዓት ግጥም ክንጅምር ኢና። ምስዚ ስርዓት እዚ እንተ ደኣ ክትገጥም ጀሚርካ ከዓኒ ሳልስቲ እውን ኣይጸንሕን። የለን። እቲ ስርዓት እዚ ኣስለን ኣብ ኣእምሮ ናይ ሰብና እምበር ኣብ መሬትና ይኹን ኣብ ባይታ ወላ ሓንቲ ሓቅነት የብሉ። ብዝተፈላለየ መንገዲ ጌርካ ተብሎ ትኽእል፣ ተጽንዕዎ ትኽእሉ እዮም። ዋላ ሓንቲ ህላወ የብሉ። ኣብ ኣእምሮ ናይ ሰባት ብዝዝርኦ ዝተጋነነ ዓይነት ኣረኣእያታት ግን ከም ህሉው መሲሉ ሃገር የካይድ ኣሎ። ጀነራላት ዝኣኽሉ ናይ ሞት ፈተነ ተገይሩሎም ዜና ዘይስራሓሉ ዓዲ እሞ ከዓኒ ኣማኢት ሰባት ሪኦሞ ከለዉ ነቲ ፍጻመ ዓው ኢልካ ዘይዝረበሉ ዓዲ እንታይ ዓይነት ዓዲ እዩ? እንታይ ዓይነት መንግስቲ ኣለዎ? እንታይ ዓይነት መንግስታዊ ትካላት ኣለዎ ኢልኩም ትሓስቡ? የለን፣ ጠቕላላ የለን። ቁሩብ ተተኸታቲልካ እስያስ መዓልታዊ እንታይ ይገብር ኣብ ኤርትራ ወይ ኣብ ኣስመራ ትፈልጥ ትኽእል ኢኻ። ወላ ሓንቲ ናይ ጸጥታ ይኹን ናይ ሰኩሪቲ ክሳይ እውን ወላ ሓንቲ ነገር የለን። ሕጂ እንታይ ኢና ክንብል ደሊና ዘለና? ንዓና እቲ ብእምሮና ሸፊኑና ዘሎ ስግኣታት፣ ብዛዕባ ስግኣታት፣ ብዛዕባ ብጥርጣረ ምርኣይ፣ ብዛዕባ ምንጽጻግ ዝምልከት መፍትሒታት እንተ ደኣ ጌርና ንሕና ንሓልፍ ንኽእል ኢና። እንተ እዛ ናይ ኣሜሪካ ግን ዝያዳ ኮሶም ዝፈልጥዎ ትኾኑ፣ በቲ ናተይ ግምጋም ግን ብዘይቀልዓለም እቲ ሃይማኖታውን ኣውራጃውን ፍልልያት ወይ እኹል ውክልና ከም ዘየለ የርእየካ እዩ። ሰባት እውን ይዛረቡሉ እዮም ዝብል ኣረኣእያ ኣለኒ። ግን ከዓኒ ገጅፍ ተበግሶ ምዃኑ ፈሊጥና ብኸምኡ ነፂልና ኣብ ዘለዎ ክመውት ንሕና ንደልዮን ኢና። እቶም ሓላፍነት ወሲዶሞ ዘለዉ ግቡእ መፍትሒታት ከምፅእሉ ርእይቶ ናይ ሰብ ክሰምዑ ከዓኒ ንዓይ ደስ ይብለኒ እምበር ኣነ ተመሳሳሊ ስክፍታ ከም ዘሎ ኣነ ካብ ብዙሓት ሰሚዐ። ብውልቀይ ግን ንፍሉይ ደፅናዕክዎ ንዝን ዝን ዝን ዝበሃል ኣሎ ነገር ክብለካ ኣይክእልን። Thank you። ኦኬ፣ ታንክ ዩ። ክንቅጽል ኢና። ዶክተር ኢንክዋይልድ፣ ኢንክዋይልድ ዶክተር፣ ኦኬ፣ ዶክተር እንድሕር ደለ መንደኽለ ኣለኻ ዶ? መንደኽለ። ኦኬ፣ ዶክተር ኣለኻ። መርሓባ፣ መርሓባ፣ ሓይሊ መንእሰይ። ከመይ በቃ መንእሰይ ክሕይል ከሎ ኩሉ እዩ ዝቐንዕ እሞ፣ ጽቡቕ፣ ጽቡቕ ሽም እዩ። መርሓባ፣ መርሓባ የሕዋት፣ ሕድሪ ጀጋኑና ኩሉ ግዜ ከምዚ ዓይነት ብሱል ዝኾነ ኣስተምህሮ ምውዳብኩም ከመስግን እደሊ። ንሓውና ከኣ ንጋሻና ስዒድ ከኣ ብሱል ዝኾነ ኣስተምህሮ ከኣ ምሃቡ ከኣ ገናዕ ክብሎ ይደሊ ማለት እዩ። ኩሉ ኣይተኸታተልኩዎን፣ ግን ካብቲ መልሲ ዝህቦ ዘሎ፣ ካብቲ ኣተሓሕዛ እቲ ትሕዝቶ፣ ማለት እንታይ ዝበሃል፣ ናይ ኣቦታት ክምስላሲ ተዝግበኒ ቅጫሲ ሞቕላ ከላ ፈልጣ እዩ እሞ ካብ ኣተሓሕዝኡ ብሱል ኮይኑ ይተረዲእኒ እሞ ኣገናዕ ክብሎ ይደሊ። መቸም ማለት ሲ ብዙሕ ኣብ ዳሕራይ ክምለስ እየ ማለት እዩ። ኮሜንት ምስ ተጀመረ፣ ሕጂ እግረ መንገደይ ግን እንታይ እዩ እዚ ብዛዕባ ስኒት ኣልዒልካ ነርካ ከም ተኣሽሙ ማለት እዩ። ነቲ ዝሃብካዮ ምስጋና ከዓ ከመስግነካ እደሊ። እግረ መንገድኻ ስኒት ዝኾነ ጉጅለ ከም ዘይኮነ፣ ማለት ናይ ፖለቲካ፣ ናይ ሲቪክ ዝኾነ እዚ ቲንክ ታንክ ናይ መጽናዕቲ ጉጅለ እዩ። ንኩሉ ከዓ እቲ ዘውፅኦ ናይ መጽናዕቲ ውፅኢታት ንኩሉ ሕብረተሰብ ማዕረ ዘከፋፍል ወይ ከዓ ዝህብ እዩ ማለት እዩ። ካብ ህዝቢ ብህዝቢ ናብ ህዝቢ ዝብል እዩ እሞኒ እቲ ምናልባት ናበይ እዩ ገጹ ክምዕብል ስኒት ከዓ ክንሪኦ ኢና ዝበልካዮ፣ ኣብኡ እዩ ኮፍ ዝብል ማለት ሲ ካብ ናይ መጽናዕቲ ጉጅለ ናብ ካልእ ኣይኸይድን እዩ። ኣብ ሕብረተሰብ ዘለዉ ቃንዛታት ኣጽኒዑ እቲ ዝሓሸ መንገዲ ዝብሎ ናብ ህዝቢ ዘቕርብ ማለት እዩ። ከምኣ ምዃና እግረ መንገድኻ ክሕብረካ ደሊ ማለት እዩ። እቲ ክትብሎ ዝጸናሕካ ኣተሓሕዛ ናይቲ ጉዳይ ከም ዘለዎ ኮይኑ፣ ማለት ሲ ብዙሕ ግዜ ብዛዕባ ምሁራት ዝዝረብ እዩ፣ ብዛዕባ ናይ ፖለቲካ ውድባት ሓፈሻዊ ዝኾነ ይቕመጥ እንድዩ። ሕጂ ናተይ ሕቶ እንታይ እዩ? ተመክሮኻ ኣብ ማለትሲ ብዛዕባ እዚ ዝገበርካዮ መፅናዕትታት ኣሎ ድዩ? ማለት ክትህብ ከለኻ ማለት ምሁራት ብዙሕ ኣይበርከቱን ክትብል ከለኻ ሕጂ ብመፅናዕቲ ተደገፈ መን እንታይ ገይሩ ዝብል ሓፈሻዊ ርእይቶ ርኒ እዩ ማለት እዩ። ግን ብከምኡ ክነቐምጦ እንድሕር ደኣ ኮይንና መን እዩ ምሁር ዝበሃል፣ እንታይ እቲ ኣበርክቶ ዝበሃል ኩሉ እዚ ዘጠቓለለ እንድዩ። ሕጂ ሲ እንታይ እዩ ዘለካ ብዛዕባ ምሁራት ኤርትራውያን ኣብ ሰውራ ኤርትራ ኹን ዋላ ኣብ ድሕሪ ናፅነት ንፍትሒ ዝግበር ቃልሲ ናቶም ታራሲ ዕዙዝ ኣይኮነን ናብ ዝብል መደምደምታ ዝወስደናስ እንታይ እዩ? እቲ ናይ ፖለቲካ ውድባት ዝበልካዮ ከዓኒ ራእይ ስለ ዘይብለን ወይ ከዓኒ እቲ ዓላማ ኣቐሚጥካዮ ነርካ ሰለስተ ኣርባዕተ ክማላእ ዝግብኦ ዝበልካዮ ማለት እዩ። ንፁር ዓላማ ክህሉ፣ ንፁር መትከላት ክህሉ፣ ደሓር እቲ ስግኣታትን ስክፍታታትን ዘለካ ግቡእ ክቕመጥ ኢልካ ነርካ። እሞኒ እቲ ናይ ፖለቲካ ውድባት ቃልሲ ዓላማ ስለ ዘይብሉ ወይ ራእይ ስለ ዘይብሉ ድዩ ኣብዚ ሕጂ ዘሎ ደረጃ ዘሎ ወይስ ካልእ እቲ ፀገማት? እቲ ካልእ ፀገማት ከ እንታይ ኮይኑ ዝስምዓካ ማለት እዩ? ምክንያቱ እቲ ባይታ ኣብ ኤርትራ ዘሎ ሲ እቲ ክውንነት ከም ዝበልካዮ ከምኡ እንድዩ ክሕከም ከዓ ስለ ዘለዎ ሲ እቲ ፀገማቱ ምፍላጥ እውን ግቡእ እዩ። እሰማማዕ እየ ምስቲ ዝበልካዮ። ንምሳሌ ፖለቲካ ውድባት ክሰርሓ ይከኣላ እንድሕር ኢልካ ሲ እቲ ህዝቢ ብአአን ሕጂ ሆስተጅ ክኸውን ኣይግባእን ማለት እዩ። እንድሕር ዘይሰርሓ ኮይነን ክሰርሕ እሞኒ ነቲ ጉዕዞ ከዓ ክቕፅሎ እውን ኣለዎ። ኩሉ ግዜ ዝብሎ እንድዩ፣ ንስኻ ትብሎ ዘለካ እውን እሰማማዕ እየ ማለት እዩ። ግን ብትኽክል ነተን ፖለቲካ ውድባት መዚንና እንድሕር ኣቐሚጥናዮ ካብቲ ጌጋ እውን እቲ ብሕጂ ዝመፅእ ይኹን ዋላ ንዑ ክትዕርዮ ተኾንካ እውን ካብኡ ምብጋስ ኣገዳሲ ስለ ዝኾነ ሲ እንታይ እዩ ዘለካ ርእይቶ ብዛዕባ እዚ ማለት እዩ? ሜይቢ ስቕ ኢለ ሕልኽልኽ ኣቢለ ኣለኹ፣ ምክንያቱ ሕቶ ኣይኮነን ኣብኡ ከሎ እውን ማለት ሓሳብ እውን ስለ ዝኾነ፣ ግን ከም ሕቶ ምውሰዶ ኣብዚ ዘለካ ርእይቶ፣ ምክንያቱ ናይ ሕቶን መልስን ስለ ዝኾነ ኣብ ዳሕራይ ኣብ ኮሜንት ግን ክመፅእ እየ። መን ደሓን ሓሳበይ ብዛዕባ እዚ ክገልፅ እየ፣ ብዛዕባ እቲ ዝበልካዮ። መጀመርታ ክሓትት ምናልባት ዶክተር ገብረ ዲኻ? እንታይ ተጋጊ? ዋ ዋ ዋ ገብረ መስቀል እየ። ያ ያ ሶሪ። ኦኬ ኦኬ፣ ታንክ ዩ። ያ ያ። ቀፅል። ደሓን ወዲ ጥራይ ከም ሕቶ ዘይውሰዳ እሞ ደሓን ርእይቶኻ ፈይፈይ ኣብል። ደሓን ጥራይ ነታ ናይ ሲኒት እንታይ ምዃና ክሕብረካ እየ። እቲ ቀንዲ ዓላማይ ሕጂ ኢደይ ምውፃየይ ግን እግረ መንገደይ ከዓ ከይኸስኑ እዞም ገዛ ሕቶ ሓተትካኒ ኢሎም ንኸምኡ እየ ስቕ ኢለ ድውስ ምስ ዘብሎ ዘለኹ እሞ ደሓን ከም ዝኾነ ነገርካ ግበሮ፣ ከም ኣጓና መሸላ ዋላ ግበሮ። የቐንየለይ። You are welcome, you are welcome ዶክተር። ኣክቹዋሊ ዶክተር ገብረ መስቀል ምስ ምሁራን ሕውስ ኣቢልካ ዝግለጽ ሰብኣይ ኣይኮነን። ኣክቹዋሊ ከምቲ ሓንተበይ ከይተሰከፍና ክንነቕፎም ገለ ዝበልናዮ ከምኡ ዝለዓል ሰብኣይ ኣይኮነን። ኣነ ኣትሊስት ሲ ዶክተር ገብረ ኢልኩም ኣብ ዩቱብ ተፈቲሽኩም ብዙሕ ትምህርቲ ዝሃቦ ነገራት ኣለዎ። ብሬድዮ ምልኪቱ ኣባል ናይ ኤፒዲፒ ኮይኑ ከምኡውን ሕጂ ኣባል ናይ ስኒት ኮይኑ፣ ስለዚ እቲ ኣበርክቶ ናይ በዓል ዶክተር ነኽብሮ ወይ ከምኡ ክበዝሑልና ንደሊ ምዃንና ክርዳእና ክኽእል ኣለዎ። ኣነ ብዙሕ ነገር ኣሎ ተምሃርኩ ኣክቹዋሊ ካብቲ ቪድዮታት ናትካ ኣብ ዩቱብ ተፃዒኑ ዘሎ ካብ ቅድሚ 5 ዓመት ጀሚረ ማለት እዩ። ስለዚ ንእግረ መንገደይ ሎማዓንቲ እዛ ዕድል ተጠቒመ ታንክ ዩ። ተስፋ ገብር ከዓኒ ብካልእ መንገዲ ተራኺብና ዝያዳ ክንዕልል ዝያዳ ክንመሃር ካባኹም ማለት እዩ። መሰረታዊ ግን እንታይ እዩ፣ ኩሉ ግዜ ኣስፋሕ ኣቢልካ ክትሓስብ እንከለኻ ሓደ ሕብረተሰብ ምዕቡል ዝበሃል ኣብ ኩሉ ሞያታት እኹል ዓቕሚ ሰብ ምስ ዝህልዎ እዩ። ንኣብነት ሓደ ሕብረተሰብ ናይ ጥዕና ወይ ንጥዕና ዝምልከት ሽግራት የብሉን ክንብሎ እንተ ደኣ ኮይንና፣ ተገደደ ብዛዕባ ጥዕና ዝግደሱ እኹል ፐርሰንቴጅ ኣብቲ ሕብረተሰብ ክህልዉ ክኽእሉ ኣለዎም ዝብል መደምደምታ ኢና ንገብር። እኹል ዓቕሚ ሰብ ብዛዕባ መድሃኒት ድዩ፣ ብዛዕባ ኣተሓኻኽማ ድዩ፣ ብዛዕባ መጥባሕትታት ድዩ፣ ዝተፈላለየ ኣብቲ ሞያ ከይኣተና ግን እኹል ዝኾነ ፐርሰንቴጅ ኣትሊስት ጎስጓስ ተኻይዱ እዚ ነቲ ጎስጓስ ተቐቢሎም ዘተግብሩ ንካልኦት ኣብነት ዝኾኑ ወይ ንካልኦት ሓቲቶም ዘረድኡ ሰባት እኹል ሚእታዊት ክህልወና ክኽእል ኣለዎ እዩ ዝብል። ኣብቲ ፖለቲካ እውን ከምኡ፣ ኣብቲ ቁጠባ ከምኡ፣ ኣብ ኩሉ ዓይነት ሸነኻት ማለት እዩ። ሕጂ እንታይ ኢና ንብል ዘለና? ዜርና ዜርና ሓደ ምዕቡል ዝበሃል ሕብረተሰብ ኣብ ኩሉ ሸነኻት እኹል ጸጋ ናይ ሰብ ምስ ዝህልዎ። ንሕና ዓለል ኣሰፍ ምሁራትና ውሑዳት እዮም። ዓለ ፍክራ ንዓና ብፍላይ ኣብቲ ፖለቲካ ከዓኒ ብጣዕሚ ውሑድና እዩ ብዘይቀልዓለም። ናጻ ኮይኑ ነቲ ፖለቲካዊ ኩነታት ዝትንትን ዳርጋ ኣይትሰምዕን ኢኻ። ኣንቶም ኢለ ነይረ። ምሁር ኮይኑ፣ ሸኽ ኮይኑ፣ ቀሺ ኮይኑ ኣካል ናይ ሓደ ፖለቲካዊ ርእይቶ ኮይኑ እዩ ዝመፅእ። እታ ቀዳመይቲ ኣነ ውፅኢታዊት ኮይነ ዝሪኣ ዘለኹ እዛ ስኒት እያ። ፅቡቕ ነገር ዝሰማዕኩ ካብ ዶክተር ኣይቅፅልን እዩ። ኩሉ ግዜ ናይ ትምህርቲ ናይ መፅናዕቲ ጉጅለ ኮይኑ እዩ ክቕፅል። ዝተፈላለየ ኣገዳሲ ኣርእስታት ነቲ ሕብረተሰብ ዝምልከት ኣልዒልና ከዓ ኢና ክንዛረብ ክብል ፀኒሑ። እዚኣ ንዓይ ዓቢ ብስራት እዩ። ኣነ ገለ ነገር ደልየሲ ሓደ ኤርትራዊ ሳይት ኣሎ ማለት እዩ። ከይደ ተወኪሰ ሓቲተ መልሲ ክረክበሉ ዝኽእል ወይ ገለ ነገር ምስ ኣብሊ ከም ሪፈረንስ ክጥቀመሉ ዝኽእል ነገር ትካል ይፍጠር ኣሎ ማለት እዩ። ስለዚ እዚ ዓቢ ዜና እዩ ነቲ ሕብረተሰብ ማለት እዩ። ከም ምሁራን ኣበርክቶም ዕዙዝ ኣይነበረን ክንብል እንከለና ግን ዋላ እኮ ብውልቀይ ዕሙቕ ዝበለ መፅናዕቲ ዘይገበርኩ እንተሎ ግን ካብ ዝተፈላለዩ ነገራት ወሲድካ ምስ ዘሎ ሕጂ ህሉው ኩነታት ርኢኻ ምስ ቅድሚ ሕጂ ዝነበረ ርኢኻ ብዙሕ ነገራት እቲ ሕብረተሰብ ክረኽቦ ዝግብእ ካብኣቶም ኣይረኸቦን። ስለምንታይ ዝብል ሕቶ እንተልዒልና ብዙሕ ሕቶታት ክነልዕል ኢና፣ ብዙሕ መልስታት ክንረክብ ንኽእል ኢና። ንኣብነት ምሁር ዝበሃል ተበላፂ ወይ ሓደ ደርቢ ናይ ሓደ ሕብረተሰብ ጌርና ኢና ዳርጋ ኣብ ኤርትራ ተረዲእናዮ። ከምኡ ስለ ዝኾነ ሓደ ሰብ እንታይ ተማሂሩ ዘይትፈልጦ፣ እንታይ እዩ ሞይኡ ዘይትፈልጦ ዶክተር ኢልካ ጥራሕ ከም ንጉስ ትሪኦ። እቲ ሰብ እውን ዳርጋ በቃ ፍልይ ኢሉ ይኸይድ፣ ፍልይ ኢሉ ይበልዕ፣ ፍልይ ኢሉ ይሓስብ። ከምኡ ዓይነት ሜንታሊቲ ሒዝና ዓቢና። ብልዓክስ ኣብዚ ደገ ክትሪኦ እንከለኻ ከኣ እቲ ምሁር ዝበሃል መዓልታዊ ኣብቲ ህይወት ናይቲ ሕብረተሰብ እንዳተሳተፈ ሽግራት ናይቲ ሕብረተሰብ እንዳተኻፈለ እዩ መፂኡ። ዶክተር ልዕለይ ትፈልጦ ትኸውን ኢኻ፣ ደሓር እውን ምናልባት ባዕልኻ ተብስላ ትኸውን። እዚ ኩሉ ለውጥታት ኣብዚ ዱንያ ዝመፀ እዞም መሃዝቲ ሰባት፣ ፈጠርቲ ሰባት ዝበሃሉ ብዙሕ መስዋእቲ እዮም ዝፈጥሩ። ብዙሕ መስዋእትታት ከፊሎም እዮም ዝሓልፉ። ንኣብነት ናይዚ ዱንያ ነገር ህርፋን ንኸይሕዞም መታን ኣይምርዓውን እዮም። ኣንስቲ ይሕዙን እዮም። ኣይሕፀቡ፣ ኣይበልዑ፣ ኣይሰትዩ። ናይ ዱንያ ነገር መታን እንታይ ይገብሮም? ኣእምሮኦም ከይሰርቆም። እቲ ክገብርዎ ዝግባእ ለውጢ ኣብቲ ሕብረተሰብ እኹል ግዜ መታን ክህብዎ ወይ ኣብኡ ጥራሕ ተሰዊኦም ክሓልፉ ኢሎም ብኸምኡ ዝሓለፉ ሰባት ብዙሓት ከም ዘለዉ ንፈልጥ ኢና። ሕጂ ኣብ ሃገርና ከ ንሕና ከምኡ ኣለና ድዩ? ከምኡ መስዋእትታት ዝኸፈሉ ምሁራን ኣለዉና ድዮም? ተሃልዮም ክንደይ እዮም? እኹላት ድዮም ከ? ፍሉጣት ድዮም ከ? ብዙሕ ሕቶታት ከነልዕል ንኽእል ኢና። እዚ ንምሁራን ጥራሕ ዝምልከት ሕቶ ኣይኮነን። እታ ንዓይ ዘዛረበትኒ ኣብታ ሕቶ፣ ተራ ናይ ምሁራን እዚ ንሓደ ምሁር ከም ምሁር ጥራሕ ክትርእዮ ትኽእል ዲኻ ኣብዚ ሰዓት እዚ? ምክንያቱ ንኣብነት ዶክተረ፣ እስኻ ነዚ ሕብረተሰብ እዚ ይጠቅም እዩ ዝበልካዮ መፅናዕቲ ሒዝካ እንተ ደኣ መፂኻ እሞ ከዓኒ በቲያ ፖለቲካዊ ኣረኣእያ ናይ EPDP ጌርካ ከሽንካ እንተ ደኣ ኣምፂኻያ እንታይ እዩ ክብለካ ሰብ? እታ ርእይቶ ጥዕምቲ ድያ፣ ተዋፅእ ድያ ኣይተዋፅእን ውሑድ ሰብ እዩ ዘተኩረላ። እቲ ዝበዝሐ እዚኦም ከኣ እዩ ዝብል ማለት እዩ። ኣብቲ ካተጎሪ ናይቲ EPDP ዝበሃል ከእትወካ ክእል እዩ ማለት እዩ። ነቲ ሓደ እውን ናይ ዓንዲ ብርሃን እውን ከምኡ። ሕጂ ዝተፈላለዩ ከምኡ ዓይነት ወፅዓታት ከምኡ በደላት እውን ይግበር ስለ ዘሎ ኣብቲ ርእሲ ምሁራን ንባዕሉ፣ ንምሁራን ከመይ ገይሮም ይሕዙና ወይ ከመይ ገይርና ክንሕዞም ይግባእ ንባዕሉ ዓቢ ሕቶ እዩ ነቲ ሕብረተሰብ በሃላይ። እቶም ኣቕሽሽቲ the same፣ እቶም መሻይኽ the same። ኣብ ዝተፈላለየ ነገራት ርኢናዮ፣ ኣብ ዝተፈላለየ ዝተለዓዓለ ጉዳያት ስለ ዝረኣናዮ፣ እዚ ስክፍታ እዚ ክንገልጽ ኣፍቅዱልና። ጌጋ እንተልዩ እውን ጌጋና ካበይ ከም ዝብገስ ልዕሌና ንስኹም ስለ ትፈልጥዎ ክትእርሙናን ነባሪ ፍታሕ ከዓኒ ከተምጽኡሉ ከዓኒ ንሕና እውን ክንተሓጋገዘኩም ከም ዝግባኣና እግረ መንገደይ ክገልጽ እደሊ። እዘን ፖለቲካዊ ውድባት ዝበልካዮ ግን ሓውሲ ርእይቶ ስለ ዝኾነ ኣነ እውን ምስ ኣሰማማዕ ስለ ዝኾንኩ፣ ኣብቲ ራእይ ወይ ኣብቲ ፖለቲካ ወይ ኣብቲ ስትራቴጂካዊ ኣተሓሳስባ ኣይኮነን ቁሩብ ናይቲ ሽግር ኮይኑ ዝስምዓኒ። ሓደ ንባዕለን እተን ውድባት ጽፉፋት ድየን ጽፉፋት ኣይኮናን ዓቢ ሕቶ እዩ። ማለት ካብቲ እኽትራቕ እንታይ ዝበሃል እዚ ፊሽን ናይቲ ስርዓት ናጻ ድየን ኣይኮናን ንባዕሉ ዓቢ ሕቶ እዩ። ቅድሚ ናብ ካልእ ምኻድና ማለት እዩ። መብዛሕትኡ እኮ እቲ ቻርተር ናተን ፖለቲካዊ ቻርተር እንተሪኢኻዮ እኮ ብምሉአን ዳርጋ 99 ተመሳሳሊ እዩ ዘለዎ። እቲ መደባት ክትሪኦ እንከለኻ እውን ያኒ ቁርኣን እዩ ዝመስል፣ ማሻኣላህ፣ ሕማቕ ኣይተውፅኣሉን ኢኻ። ክትግበር እንከሎ እዩ ሽግር ዝመፅእ ዘሎ። ሕጂ እታ መሰረታዊ ሕቶ ንሕና ክንምልሳ ንደሊ፣ መጀመርታ ሃል ነፃ ድዮም ካብ እኽትራቕ? ያኒ እዚ ስርዓት እዚ ሲ ኣብ ውሽጢ ኣትዩ ፈላልዩ በታትኖም ከይብሉ ናይ ብሓቂ ነብሶም ኣውሒሶም ድዮም ብፀጥታ መንገዲ ቅድሚ ናብቲ ፖለቲካዊ ውድባት ምኻድ? እዚ ነገር እዚ ንዕኦም ንዓና እውን ይምልከት እዩ። ዝተፈላለየ ሰብ እውን ብብዝሒ ተዛሪቡሉ እዩ ቅድሚ ሕጂ። ካልኣይ ነገር፣ እዚ ሓናኽ ዝኾነ ፖለቲካ ናይ ኤርትራውያን ካብ ህዝቢ ፍልይ ኢልካ ንበይንኻ ካልእ መንነት ክትሕዝ ምፍታን ንባዕሉ ዓቢ ሽግር ኮይኑ። እዚ እንታይ ማለት እዩ? ርክብ ምስ ህዝቢ ክገብሩ ክኽእሉ ኣለዎም። ፖለቲከኛ ዝበሃል ከዓኒ ምስ ጸላኢኡ ዘራኽብ እዩ። ምስ ጸላኢኡ ተራኺቡ መፍትሒታት ደምጽእ፣ ካልእ ምርጫታት ዝፈጥር እዩ። ብማዕዶ ኮይኑ ምስቲ ንዑ ዝመስሉ ሰባት ጥራሕ ስለተዘራረብካ ፖለቲካ ትሰርሕ ኣለኻ ማለት ኣይኮነን። ወላ ሓደ ብድሆታት ኣይገጠሙን። ሕጂ ኣብ ኢትዮጵያ ካብ 2004 16 15 ዓመት ገይሮም ክሳብ ሕጂ ዓው ኢሎም እቲ መንግስቲ ዝኽተሎ ዘሎ ኣብ ርእሲኦም ጌጋ ዝበሃል ነገር ኣይተዛረቡን። ዓው ኢሎም እዚ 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 ንግበር ኣሎ ይበሉ። ኣንቱ ዘድነኳ ናይ ዶክተር ናይ ፕሮፌሰር መድሃኔ ተስፋጽዮን እውን ንሳ እያ ነይራ። ትፈልጥዎ ዲኹም ንስርዓት ወያነ ኢሉ። ትፈልጥዎን ዘይክትፈልጥዎን ትደልዩ እንተኾንኩም እዚ ንዝን ግበሩ ኢልዎም። ምኽርታት ትህብ ነይሩ፣ ንእግረ መንገዱ ብዙሕ ይዛረብ ነይሩ፣ ብዙሕ ነገር እውን ከሲብናሉ ማለት እዩ። ሕጂ እንታይ ክብል ዝደሊ ዘለኹ፣ ንሕና ብዛዕባ እቲ ናቶም ፖለቲካዊ ራእይ፣ ፖለቲካዊ ቻርተር ምባለን እዘን ክልተ ነጥቢ ዓገት እየን። እቲ ቀዳማይ ነገር ናጻ ድዮም ውሕስነት፣ ውሑሳት ድዮም ካብቲ ምትእትታው ናይቲ ስርዓት? ካልኣይ ነገር እቲ ምስ ህዝቦም ዘለዎም ርክብ ከ ምስ መን እዮም ከዘራኽቡ? ምስ መን ክትራኸብ ግባእካ? እንታይ ዓይነት ርክብ? መዓስ? ኣበይ? ዝብል ሕቶታት ክምለስ ክኽእል ኣሎ። ፍንሃ እዚ ሰላት ኣይኮነን። ዝተጀመርካ ክትውድኦ። እዚ ፖለቲካ እዩ። ሕሳባት ዘድልዮ፣ ላዕልን ታሕትን ዘድልዮ፣ ዝውረድ ዝድየብ ኣለዎ። ናይ ኩሉ ንሰብ ከተረድእ እውን ግዴታኻ ኣይኮነን። ግን ንኩሉ ዝውክል ክትገብር ግን ሓላፍነትካ እዩ። እዚኣ እኽልቲ ኮይና ትስምዓኒ ዶክተር፣ እንሻላ ድሓር ባዕልኻ ትምልኣላ ማለት እዩ። Thank you። ኦኬ፣ ታንክ ዩ። ክንቅጽል ኢና። መንደኽለ ኣለኻ ዶ? መንደኽለ፣ መንደኽለ ኣለኻ ዶ? ኣብ ሪጋ መንደኽለ ኣሎ። መንደኽለ ኣለኻ ተኾንካ፣ መንደኽለ ተዘየለ እስከ ምልክት ሃበኒ ወዲ ቦጎስ። ወዲ ቦጎስ ምልክት ሃበኒ። ወዲ ቦጎስ እንተዘየለ ሓይሊ መንእሰይ መርሓባ። ክሳብ 10:30 ክኣኽለኒ። ኦኬ፣ ክፍትን እየ። ኣትሊስት ባጋ ኣብዚኣ ሃፒ ዝብል ሓውና መጠረሽታ ብድሕሪኡ ዝኾነ ሰብ ሕቶ ኣይክቕበልን እየ። ዳርጋ ከውርዶም እየ ማለት እዩ። እቶም ዘየለዉ ኣብ ላዕሊ፣ መንደኽለ ምልክት ይበኒ የለን። ወዲ ቦጎስ ኣለኻ ተኾንካ ምልክት እውን ይበኒ የለን። ዕድለኛ ተኾንካ ዳርጋ ኩሎም ስታይ ክኾኑልና እዮም። ኔቨር ጊቭ ኣፕ ኣለኻ ዶ? ኔቨር ጊቭ ኣፕ እንድሕር ደይ ኣለኻ ዋላ ሓንቲ ምልክት ርእየ ኣለኹም። ምልክት ሃቡኒ። ኣብ ሪጋ ዘለኹም ሓደ ሓደ ጸሓፉለይ ፕሊዝ፣ ተምዕኑ ተለኹም፣ ሕቶ ተለኩም ሓደ ሓደ ጸሓፉ። ቀይሕ ዋላ ይሃለዎም ክጽሕፉሉ እዮም። ሓደ ሓደ ክጽሕፉሉ ይኽእሉ እዮም ኣለዉ እንተኾይኖም። ኦኬ። ምልክት ሓደ ሓደ ጸሓፉለይ ፕሊዝ። ኣብ ሪጋ ዘለኹም ሽምኩም ክጽዋዕ ከለኹ ክትዛረቡ ኢልኩም ምልክት ክትቡኒ ትፈትኑ። ምልክት ሃቡኒ ማለት ብጽሑፍ እዩ። እንድሕር ኣለኹም ከረጋግጽ ምልክት ሓደ ሓደ ሃቡኒ። ኦኬ። ሃፒ ኣለኻ ዶ? ሃፒ ኣለኻ? ሃፒ ኣለኻ ዶ? ሃፒ። እስከ ካልኦት ኣብ ሪጋ ዘየለኹም ትሰምዑኒ ኣለኹም ዶ? ኣብ ሪጋ ዘየለኹም ትሰምዑኒ እንድሕር ኣለኹም፣ ንጋሻና እቲ ናይ ሕቶ መደብ ከፋንዎ። ንርእይቶ ኢሎም ሪጋ ሒዞም ከይዱ ኣብ ሪጋ ዘለዉ ንርእይቶ ከይኮኑ። ንዓይ ትሰምዓኒ ኣለኻ ስዒድ? ገዛ ግን ሰምዓኒ። እዋ፣ ሰምዓካ ኣለኹ። ኖ፣ ኖ፣ ገዛ ግን ወላ ሓደ ሰብ ሰምዓኒ የለን። ኣይ ቲንክ ተዘይተጋገ። ሓይሊ መንእሰይ፣ ሩም ሬዲ ዘለዋ ኩላ ኣይትፅሕፍን ዘላ። ሩም ኣይፅሕፉን ዘለዉ። ቀይሕ ኣለዉ፣ ቀይሕ። ናይ ቀይሕ የብሎምን። ኢንክ ዋይልድ ጽሕፍ ኣሎ። ኩላኻ ትጽሕፍ ትኽእል እያ እኮ። ከመይ ቀይሕ ኣለዋ? ኖ፣ ኣነ ሕጂ ፈቲነ እየ ጸኒሐ፣ ክጽሕፍ ኣይከኣልኩን። መን ደኣ እዩ ከምኡ ገይርዎ? ዓንቶ እያ ልዕሊያ ነይረ እኮ ኸኣ። ዓርያ፣ ዓርያ መሰለኝ። ኦኬ። ሕጂ ጀሚራ ኣላ፣ ዓርያ። ኣልዒለያ ኣለኹ። ፉፍ። Something wrong today. ኦኬ። ኣልዒልና ነርና። ዓንቶይ ብዙሕ ሰብ ጽሕፍ ነይሩ፣ ኣብኡ ከለኹ ስታይ ገይረ እያ ማለት እዩ። ኦኬ፣ ሶሪ፣ ናይ ኣድሚናት ጥራሕ ስታይ ገይራ ነይራ። ኣይተሓዙልና ባጋ፣ ቅልጥፍ ቅልጥፍ ኢልኩም ሕተቱ። ጋሻና እውን ደሓን ሕፅር ሕፅር እንዳበልካ ተመሊስካሎም ንኩሎም ክስታይ ክንገብር። በዛ ዘለኹማ መሰረት ብታሕቲ ክንጅምር ማለት እዩ። ወዲ ቦጎስ ኣለኻ ዲኻ? ወዲ ቦጎስ ኣለኻ? ወዲ ቦጎስ ጎ። ሶሪ፣ ወዲ ቦጎስ ኣለኻ ተወልካ? ኣለኹ ዶ? እዋ። ኣለኹ ዶ? ኣለኹ ዶ? የስ፣ ታንክ ዩ ጎብለል፣ ታንክ ዩ ጎብለል። ማይ ተርን ኩሎም እኳ ሓሊፎም ክፅሕፍ ዘይክእል ኮና። ዓፂኹምና ሎም መዓልቲ። እዚ ኩሉ ጋሻ ክዛረብ ወላ ሕቶ ክሕተት ከሎ ሰብ ክፅሕፍ ኣይትርእዩን ዲኹም? ኤኒወይ፣ ታንክ ዩ፣ ታንክ ዩ፣ ታንክ ዩ። ታንክ ዩ ጋሻ፣ ታንክ ዩ ከዓ። ኣነስ ሕቶ ናተይ ቨሪ ሲምፕል እያ። ታንክ ዩ ከዓ፣ ፅቡቅ ትምህርቲ። እንታይ ሽሙ ዳይቨርሲቲ ትበሃል ቃል ኩሉ ግዜ ትፅዋዕ። ኣይ ሚን፣ እቲኣ ዩኒቲ በንግደፋ ዩኒቲ ወፅብቅቲ እያ። ዳይቨርሲቲ ግን ኣብቲ መኣዲ እንደ ወዓልካ ስለምንታይ ኢኻ ዳይቨርሲቲ ኢሉ ዝሓትት ሰብ? ዳይቨርሲቲ የብሉን እዚ ባይቶ እዚ፣ ዳይቨርሲቲ የብሉን እዚ ነገር እዚ ኢሎም ይዛረቡ ብዙሓት። ዳይቨርሲቲ ክኸውን ኢንዲቪጁዋል ሪስፖንሲቢሊቲ ዶ ኣይኮነን? ክመፅእ እንደለኦ ከም ግሩፕ ቦይካት ክገብር የብሉን። መፂኡ ናቱ ጉዳይ እንድዩ። ድሕሪኡ እንተተኸለ ማዕፆ እንተተዓፅዎ ኮምፕሌን ገብር የስምዕ ንሰብ። ግን ደይወዓሎ፣ ኦ፣ እዚስ ዳይቨርሲቲ ኣይነበሮን። ንሕና እቲ ኣብ ቃልሲ እንዲና ዘለና፣ ሃገር ምምሕዳር እኳ ኣይኮነን እቲ ዳይቨርሲቲ ክበሃል። ኣብ ቃልሲ ግን ናትካ ቮለንቲር ትመፆ እንድዩ። ኢንዲቪጁዋል ናትካ ሕልና ሒዙካ ትመፅእ ኢኻ። ሕጂ ወላ ደቂ ሓደ ዓዲ ይምፅኡ ሲ መፂኦም ኣለዉ። እቲኦም ካልኦት ስለምንታይ እዮም ክሪቲሳይዝ ዝገብሩ? ኣብኡ ዶ ይመፁ? ልክዕ ከምኦም እንዲ ኣብቲኣ መኣዲ ሲ ሓደ እንዲያ። ከመይ እዚኣ ኩሉ ግዜ ሲ ትመፅእ ዳይቨርሲቲ ይብሉን ዝመሪሕነት እዚ። ዳይቨርሲቲ፣ ወይ ክትቅንጭሎ ወይ ተኣከቡ እተው ኣጆኹም ኣብኡ እተው ዝብል ኢንካሬጅመንት ኣይትርኢን ኣብዚ ደንበ ተቃውሞ። ግን ነቲ ተመሪፁ ክሰርሕ ኢሉ ንህዝበይ ኢሉ ዝመፀስ ንዑ ኣብ ክሪቲሲዝም ንኣቱ ስለምንታይ? እንታይ እቲ ሽግርና? ወላ እቲኦም ውድባት ከለዋ ኣብ ውድብ ደየሎ ክሪቲሳይዝ ገብር ለይቲ መዓልቲ ንውዕል። ግን ኣትዩ ምስኡ ከዓ ፓርቲሲፔት ዘይገብር። ካብ ምንታይ እዩ ዝሽግር እዚ? ኣይ ሚን፣ ሪያሊቲ ሲ እቲ ደይኣተወ እንድዩ ክሪቲሳይዝ ክኸውን ዝግብኦ። ስለምንታይ ኢና ኣግሂድና ደይ ንዛረብ? እቲ ደይኣቱ ዘሎ፣ እቲ ቦይካት ዝገብር ዘሎ ነዚ ነገራት እዚ መሳርሒ ናይቲ ኢቭል መንግስቲ ኤርትራ ዘሎ እንድዩ ዝኸውን ዘሎ። ኩሉ ግዜ ነቲ ክሰርሕ ኢሉ ዝኣተወ ክሪቲሳይዝ ዝኸውን ስለምንታይ እዩ? እሳ ሕቶ እያ፣ ሲምፕል። Thank you. Thank you. You are welcome. Thank you. እዚኣ መልሲ ዘድልያ ኣይመስለንን። ማለት እታ ቅንዕቲ ዘራርባ እዛ ዝበልካ እያ። ሓደ ሰብ መሰሉ፣ ሕቶታቱ፣ ድሌታቱ፣ ጥሙሓቱ ብተሳትፎ እዩ ዘረጋግፅ። ግን ኣብቲ መፍትሒታት ግን እቲ ተሳትፎ ልክዕ ከምቲ ዝበልካ እዩ። ሓደ ሰብ ክቃለስ ሰላማዊ ሰልፊ ኮይኑ ቁርን ፀሓይን ክህረም እንተ ደኣ ኮይኑ፣ እሱ ብናይ ውልቁ ተበግሶ እዩ ክመፅእ ዝግባእ እምበር፣ እቲ ብዙሕነት ዝበሃል ንኽረጋግፅ ኢሉ ኣይኮነን። ካልእ እቲ ብዙሕነት ዝበሃል ንኣብነት ብመልክዕ ብብሄር ብገለ እንተርኢናዮ ክረጋገፅ እውን ኣይክእልን እዩ። ምክንያቱ ሓደ ሕብረተሰብ ግዝፍ ዝበለ ቁፅሪ ክህልዎ ይኽእል እዩ፣ እቲ ሓደ እውን ከምኡ ዘይብሉ በሚእታዊ ዲኣቱ ክኸውን ይኽእል። ተረዲእካኒ? ሕጂ ምስቲ ኣብ ስደት ማለት እዩ፣ ስፔሻሊ ብዓዱ እኮ ብዓዱ ስለ ዘሎ መሬቱ ሽግር ዘለዎ ኣይኮነን። ኣብዚ ስደት ግን ኣትሊስት ዘይክህልዉ ይኽእሉ እዮም። ተረዲእካኒ? ሕጂ ኣብቲ መፍትሒታት ዝበሃል ግን ኣብ ግምት ክነእትዎ ኣለና። ምክንያቱ እቲ ስክፍታታት ዝበሃል ካብኡ ስለ ዝለዓዓል እዩ። እቲ ስክፍታ ክትዓግቶ እንተኮይንካ ናቱ መፍትሒ ከተቐምጠሉ ክትክእል ኣለካ። ኣብ ኤርትራ ዘሎ ብዘይ ቃል ዓለም እቲ ፖለቲካዊ መንነት ኣስላማይ ክስታናይ ዝብል ጥራሕ፣ እሱ ጥራሕ እዩ ከም ፍልልይ ዝረአ እምበር ካልእ ኩሉ ሓሶት እዩ። ኤርትራ ብ9 ብ10 ዓይኒ ክትረአ ኣይትኽእልን። ኣብ ኤርትራ እቲ ክፍጠር ዝኽእል ነገር ወይ ሓደ ንኩሉ ሰንትራላይዝ ዝገበረ ሓያል ሃገራዊ ወይ ሓደ ብቑዕ ፖለቲካዊ ትካል እዩ፣ ወይ ከዓኒ ኣብ ክልቲኡ ኣብ እስላማይ ክስታናይ ዝጠመተ ዓቃባዊ ዝኾነ ኣረኣእያ ዘለዎ ፖለቲካዊ ኣተሓሳስባታት እዩ ክመፅእ ዝኽእል። ስለዚ እቲ ብዙሕነት ዝበሃል ከም መፍትሒታት ኣብኡ እንተረጋጊፅናዮ ንዓይ እኹል ኮይኑ ይስምዓኒ ማለት እዩ። እስላማይን ክስታናይን ብሓንሳብ ብማዕረ እንተ ደኣ ተሳቲፎም እሞ እቲ ካልእ ንእግረ መንገዱ ዝመፅእ ነገራት ኣነ ብዙሕ ሓቅነት ዘለዎ ኮይኑ ኣይስምዓንን። ዋላ እኮ መልሲ ዝግባእ ሕቶ እንተ ደኣ ዘይኮነት፣ ግን ከኣ ነቲ ንስኻ ዝበልካዮ እዩ ዝደግም ዘለኹ። ስለዚ ሰብ ዝደልዮ ነገር ብተሳትፎን ብተበግሶኡን እዩ ዘረጋግፅ። ኣነ ምሳኻ እሰማማዕ እየ። ኩሉ ሰብ እውን ከምኡ ዝሓስብ ኮይኑ ይስምዓኒ። Thank you. ኦኬ፣ ታንክ ዩ። ጎድፋደር ኣለኻ ዶ? ጎድፋደር፣ ሕጂስ ክትጽሕፉ ትኽእሉ ኢኹም። ምልክት ሃቡኒ። ርእይቶ እንተኾይኑ ርእይቶ፣ ሕቶ እንተኾይኑ ሓደ። ሲምፕል። ርእይቶ እንተኾይኑ፣ ወዲ ቦጎስ ካብ መልስኻ ኣንዊሕካያ ኢልካ ጋሻና። ባዕልኹም ርእይቶ ኣቕሪብኩም ትምልሱ እንተኾንኩም፣ ንደሓር እጽንሓልኩም። ጎድፋደር፣ ጎን፣ ጎድፋደር። ስማዕ ዶ ኣለኹ? ስምዓኒ ኣለኻ ዶ? እወ፣ ስምዓካ ኣለኹ። ስምዓና። ኦኬ፣ ኣቐዲመ፣ ክቡር ጋሻና መንእሰይ፣ እቲ ክትቦ ዘበዓልካ ኣስተምህሮ ብጣዕሚ ጠቓሚ። ካብ ኩሉ ኸዓ ልክዕ እቲ ዘሎ ኩነታት ክትገልጽ ከለኻ ብጣዕሚ ዘሐጉስ እዩ። ኣነ ኣብ ሕቶይ እንታይ እያ? ቃልሲ ብኮታ ኣይወሃብን እዩ። ኣብ ኤርትራ ቀደም፣ ህዝቢ ኤርትራ ክቃለስ ከሎ ብኮታ ኣይኮነን ተቓሊሱ። ክርስትያን በዚሖም ኣለዉ፣ እስላምን በዚሖም ኣለዉ፣ ወይ እዚ ኣይኮነን። ህዝቢ ኩሉ ኣንጻር ስርዓት ኢትዮጵያ ሓቢሩ እዩ ተቓሊሱ፣ ሓቢሩ ተሰዊኡ ሰንኪሉ እዩ። ኣብዚ ሕጂ ዘሎ ፖለቲካ ሃዋህው ክንሪኦ ከለና ግን፣ ኣይግድሰንን ንመን የብዛሕ፣ እንታይ ይገብሩ ኣለዉ እዩ ዘገድሰኒ ኣነ። ስለዚ፣ ንኣብነት ኣብ ናይ ባይቶ ኣብ ስዊድን ተገብረ ኣኼባ፣ ኣብቲ መሪሕነት ሽዱሽተ እስላም ሓደ ክርስትያናይ ተመሪጹ። ሰዋት እንታይ እሞ እዚ? ጥራይ ይስርሑ፣ ይቃለሱ፣ ንህዝቢ ኤርትራ ካብ ዘለዎ ሽግር ነጻ ኣውጽኡ እምበር፣ እንታይ እሞ? ሕጂ ሲ ስለምንታይ እዩ እቲ ሰብ ንዝኾነ፣ ኣብቲ ቃልሲ ባዕሉ ተሳቲፉ ከምዚኣ ተጀሚራ ኣላ ክብልዎ ከለዉ፣ ኣብ ክንዲ ዝቃለስ ሲ ንምንታይ እዩ ኩሉ ግዜ ምኽንያት ዘውጽኣሉ ነቲ ቃልሲ? ስለምንታይ እዩ ምኽንያት ዝወጽኦ? ሓንሳእ ናይ ኣውራጃ ብልዎ፣ ሓንሳብ ናይ ሃይማኖት ብልዎ፣ ሓንሳእ ናይ ገለ። ስለዚስ እንታይ እቲ ሕማም? የቐንየለይ። ማይክ ፍሪ። ማይክ ፍሪ ኢለያ። ኦኬ፣ ታንክ ዩ። ያ፣ ንመንግስታይ ክገብር ጸኒሐ። ታንክ ዩ። እንታይ እቲ ሽግር እዩ እታ ሕቶ? እቲ ኣቐዲምካ ዝበልካዮ ኣነ እውን ኣብኡ ዝሰማማዕ እየ፣ ብዘይከልዓለ። እቲ ሰብ ሲ፣ ንኣብነት ክቃለስ ኢሉ ክስዋእ ኢሉ እንተ ደኣ ወፂኡ ኮይኑ፣ ዋላ ንእሽተይ ነገር ትኹን ካብቲ ንሱ ዝውንኖ ነገር ክህብ እንተ ደኣ ኮይኑ ብድሌቱ እዩ። ብክስታይ፣ ብድፍኢት ወይ ንሓደ ነገር ንኸረጋግፅ ወይ ናይ ብዙሕነት ወይ ናይ ገለ ነገር ናይ ኮታ ነገር ኣይኮነን። ከምቲ ዝበልካዮ ህይወቱ እንተኸፊሉ ሲ፣ ምስ ህይወቱ ሰብ፣ ስምዒት ስለ ዘለዎ ደኣ እዩ ህይወቱ ዝኸፍል እምበር፣ ዓለም ምሉእ ምስ ህይወቱ ክትወዳደረሉ ኣይትኽእልን እያ። ግን እቲ ስምዒት ዝበሃል ነገር ከዓ ረብል ዓለሚን ጎኒ ጎኒ ናይቲ ክስታይ ፍትወት ስለ ዝፈጠረ ብኡ ዝሰዓር ሰብ ህይወቱ ከፍል፣ ይስንክል፣ ይኸስር፣ ይሰዓር፣ ብዙሕ ነገራት የጋጥሙ ማለት እዩ። ሕጂ እቲ ምፍልያት ዝበሃል ዝመፅእ ዘሎ ግን ሕጂ ኣነ ብዘይ ቃል ዓለም ካብ ሓላፍነት፣ ብዘይ ሓላፍነታዊ ካብ ምዃን ዝመፅእ ኮይኑ ይስምዓኒ ንዓይ። ብዛዕባ መን ትዛረብ ኣለኻ ካብ ዘይምፍላጥ፣ እንታይ ኢኸ እቲ ድሌታትካ ካብ ዘይምፍላጥ። ኣነ ዓንተቦይ ፀቕጥ ኣቢለ ገሊፀያ ነይረ። ኩሉ ክንሓስብ፣ ክንዛረብ፣ ክንሰርሕ እንከለና እታ ኤርትራ ትበሃል ነገር ኣብ ቅድሜና እንተ ደኣ ጌርና ኩሉ ነገር ክተርፍ እዩ። ምኽንያቱ ኤርትራ ማለት ንዓና ሽም ናይ ሃገር ጥራሕ ኣይኮነትን። ኤርትራ ስድራና ዘለዋ፣ መሬትና ዘለዋ፣ ዓድና፣ ፈተውትና፣ ነብስና፣ መጻኢና፣ ኩሉ ነገር ናብኡ ገዲፍና ኢና መጺና። ኣብ ኤርትራ ሕማቕ ክርኢ ዝደሊ ሰብ ዘሎ ከዓ ኮይኑ ይስምዓኒ። እንተ ደኣ ኣብ ኤርትራ ሕማቕ ክትርኢ ዘይትደሊ እንተኾንካ፣ ኣነ ርግጸኛ እየ ንኻልኦት በቃ ሕማቕ ከም ዘይትምነ። ብኡ ደረጃ ከዓ ትፍልልይ ክጸብ። ስለዚ እንታይ ማለት እዩ? ብዛዕባ መን ትዛረብ ኣለኻ ፈሊጥካ፣ ብዛዕባ እቲ ትዛረበሉ፣ ትሓስበሉ ዘለኻ፣ የሉ ዘለኻ ነገር ከዓኒ ሓላፍነታዊ ምዃን፣ ሙሉእ ሓላፍነት ክህልወካ ክኽእል ኣለዎ። ከምኡ እንተኾይኑ ጥራሕ እዩ፣ ብዘይ ቃል ዓለም እቲ ማእከላይ ኣረኣእያ ክነግስ ዝኽእል ኣብዚ ሕብረተሰብ እዚ። ቅድሚ ሕጂ ዝነበረ እውን ከምኡ ስለ ዝኾነ እዩ። ኣብ ሰውራ ወይ ከዓ ናብ ብረታዊ ቃልሲ ዝተዓወተሉ ሓንቲ ምኽንያት ነይራ። ኣብ ጀብሃ በሎ፣ ኣብ ሻዕብያ በሎ፣ እቲ ተራ ተመራሒ ክኸውን ድሉው ስለ ዝነበረ እዩ። ኣበርክትኡ ክገብር፣ ክዋጋእ፣ ክቃተል ጥራሕ ድሉው ስለ ዝነበረ። ሎሚ ኣብ ንኽእሎን ዘይንኽእሎን፣ ኣብ ንፈልጦን ዘይንፈልጦን ርእይቶ ንህብ፣ ወሰንቲ ክንከውን ንደሊ፣ ናትና ርእይቶ ኣብኡ ከነቐምጥ ንደሊ፣ ብሓይሊ፣ ንዘይንደልዮ፣ ንዘይንፈትዎ፣ ልብና ንዘይደልዮ ሰብ ብካልእ እቲ ፖለቲካዊ ርእይትኡ በቲ ፖለቲካዊ ኣካይድኡ ዘይኮነ ብካልእ መንነት ጌርካ ምንፅፃል። እዚ ቀስ ኢሉ ብቲ ኣእምሮ ናይቲ ሕብረተሰብ ዓብዪ ቦታ እናረኸበ እዩ ዝመፅእ። ተለይተጋግየ እዚ ህግደፍ ዝበሃል ስርዓት ብኡ ገይሩ እዩ ነጊሱ። ኣብ ሓዳር ከይተረፈ፣ ኣብ መንጎ ሰብ ሓዳር ከይተረፈ እንዳኣተወ ንሓደ እንዳጓነየ ንሓደ እንዳነፀለ እዩ ክሳብ ሕጂ በፂሑ። ስለዚ እዚ ነገር እዚ ገለ ኣሰራት ገዲፉልና ክኸውን ይኽእል እዩ። እምበር እታ ኤርትራ ትበሃል ንሕና ንፈልጣ ኢና። እቲ ንጠልቦ እውን ብዙሕ ኣይኮነን። ከም ሕብረተሰብ ንሕና ስስዐ ዝመልኦ ዓይነት ኣረኣእያ እውን የብልናን። ኣብ ኤርትራ ኣነ እንታይ ይብል ሓደ ሓደ ግዜ ወላ ናይ ባህሊ ድኽነት እዩ ዘለና። ሃልዩካ ከማን እዚ ብዙሕ ትበልዖ ነገር የብልካን። ካብ ሓንቲ ፀብሒ ክልተ ፀብሒ ዝሓልፍ ስርዓተ ኣመጋግባ ከማን ዘይብልና ሕብረተሰብ ኢና። ስለዚ እቲ ነገር ምስ ስስዐ ወይ ምስ ምዕብላል ጥራሕ ዝተሓሓዝ ነገር ኣይኮነን። ዘይተረድኣካ ኣካል ናይ ባህልኻ እንዳኾነ ዝመፀ ስምዒታት ኣሎ። ነዚ ከዓኒ ቁሩብ ንቕሓት ሓዊስካ ጥራሕ ኢኻ ክትገጥሞ ዘለካ በሃሊ ኣነ። እዚ ንቃልሲ ጥራሕ ዝምልከት ነገር ኣይኮነን። ዋላ ኣብቲ ዕለታዊ ህይወት ናትካ እውን ዓቢ ጽልዋ ገብረልካ እዩ። ናይ ካልኦት ርእይቶ፣ ናይ ካልኦት ጽቡቕ ነገር፣ ናይ ካልኦት ኣተሓሳስባ ክትጻወር ዘይምኽኣል፣ ናይ ካልኦት ባህሪ ክትጻወር ዘይምኽኣል፣ ንባዕልኻ ሓንቲ ዘይብልካ ኩልኻ ሰባት ምንዓቕ። እዚ ውጽኢት ርኢናሉ ኢና ብዘይ ቃልዓለም። መንፍዓት መሲሉና ንሕና ኣፍንጫና ንሰማይ እንዳሰቐልና ኢና ንስደት መጺና። ኣብ ስደት ግን ካባና ዝሓይሽ እምበር ካባና ዝሓምቕ ኣየጋጥመናን። ስለዚ ንመሃረሉ፣ ንመሃሃረሉ ከኣ። ኣነ እዚኣ እየ ድብል። ሞር ሓላፍነታውያን ካብ ዘይምዃን ዝመጽእ ዘሎ ስምዒት እምበር፣ ናይ ብሓቂ በቲ ናትና ኣረኣእያ እቲ ፖለቲካ ናይ ኤርትራ መፍትሒ ክረክብ ኢና ንባዕልና ስለ ንኣምን ኣይኮናን። ግን ሓላፍነታውያን እንተደይ ኮይና ከዓኒ ክፍታሕ ኣይክእልን እዩ ዝብል ኣረኣእያ ኣለኒ። Thank you. ኦኬ፣ ታንክ ዩ። ክልተ ሕቶታት ክህልዋና እየን ማለት እዩ። ፕሊስ ብዝተኻእለ ሕጽር ኣቢልኩም ተቐሪብኩመን ርእይቶ ዘይብሉ፣ ላስት ዋን ኣቦና ክልተ ናይ መወዳእታ ሕቶታትና ጽቡቕና። እወ፣ እዚኦም ኣሕዋትና ዕብይ ዝበሉ እንድዮም። ላስት ዋን ንክልቲኦም ሕጽር ሕጽር ኣቢልካ ዋላ ሕጽር ኣቢሎም ሕቶ ተቕሪቦም። ኔቨር ጊቭ ኣፕ ኣለኻ ተኾንካ፣ ኔቨር ጊቭ ኣፕ፣ ኔቨር ጊቭ ኣፕ ኤንድ ኢንዲያና እያ ማለት እዩ። ኣለኹ፣ ኣለኹ፣ ኣለኹ። ሕጽር ሕጽር ኣቢልኩም። ኣብ ግምት የእቲኹም ግዜ ናይ ጋሻና፣ ሕራይ። ብዝተኻእለ። ሕራይ። Thank you፣ ሃይለ መንእሰይ። Thank you፣ ጋሻና ኸዓ። ናተይ ገሊአን ተመሊሰን እየን። ሓንቲ ክሓታ ዘለኹ ግን እንታይ እዩ? እንኳዕ ደሓን መጻኻ ኢለ ንጋሻና። መብዛሕትኡ ግዜ እዚ ናይ ሃይማኖት ይኹን ናይ ብሄር ይኹን ናይ ኣውራጃታት ዝለዓለሉ ሓደ ዓብዪ ነገር ክንገብር ከለና እዩ። ዕብይ ዝበለ ነገራት፣ ተስፋ ዘለዎ ነገራት ክግበር ክፍትን ከሎ፣ እዚአን ተላዒለን መጥቃዕትታት ዝበዝሕ በዚአን። እቲ ዳይቨርሲቲ ክሕሎ ዘለዎ ጉዳይ፣ ምኽንያቱ ክሳብ እዚ ንበጽሖ፣ እቲ ዘይበጽሖ ሕብረተሰብ ክሳብ ዝበጽሖ ነቲ ካልእ ኣትራክት ክትከውን ናይ ግድን እቲ ዳይቨርሲቲ፣ ምኽንያቱ እቶም ዲሞክራሲስ ንማይኖሪቲ ንኸይውጽዑ ወይ ከሳትፉ ኢሉ ዝወጸ ሲስተም ካብ ኮነ፣ ነቶም ማይኖሪቲ መታን ዕድላት ንኽረኽቡ፣ እቲ ዳይቨርሲቲ ተተራእየ ጽቡቕ ይብል። ግን ኣነ ናተይ ሕቶ ሕጂ እንታይ እያ? ኣብ ዓበይቲ ነገራት ክንገብር ከለና እዘን ሰለስተ ሕቶ መጻ። ሃይማኖት፣ ኣውራጃ ወይ ቀቢላ፣ ወትኤቨር እቲ ዝመጽእ ካብ ምንታይ እዩ ዝመጽእ ዘሎ? እዞም ሰባት እዚኦም ነዚ ዘበግሱስ ናይ ህግደፍ እዮም ኢልካ ትኣምን ዶ? ኣነ ከምኡ ዝብል መደምደምታ ስለ ዝበጻሕኩሉ ካብቶም ክኢላታት ከኣ ክንሰምዕ ስለ ዝደለኹ እየ። ምኽንያቱ እዚ ኣብ ትንተና ከይኣቱ ደሓን። እዚኣስ ባይ ዲፊኒሽን ኣብኡ ከለኻ ናይ ህግደፍ ክትብሎም ትኽእል ዶ? ወይ ናይቲ ስርዓት ኢዳት እዩ። ሓደ እንተኾይንና እንተ ደኣ ተሓባቢርና ሽግርና ከይንፈትሕ ካብኡ ዝመጽእ ዘሎ ኢልካ ትኣምን ዶ? ከሕጽራ። ማይክ ፍሪ። Thank you. You are welcome. ብዘይ ቀልዓለም፣ እዚ እቲ ዕንቅፋት እዩ ነቲ ዝካየድ ዘሎ ቃልሲ። እዚ ብፍላይ እዘን ሰለስተ ዘልዓልካየን ነገራት። ግን ሓደ ነገር ክርዳእና ዘለዎ፣ እሳ ክትብገስ ትኽእል ኢኻ። ከተድምዕ ክሳብ ዘይጀመርካ ዋላ ሓደ ሰብ ኣይግደሰልካን። እንተ ደኣ ኣብቲ ትሓስቦ ዘለኻ ከተድምዕ ጀሚርካ ግን፣ ፈታዊኻን ጸላኢኻን ብዛዕባኻ ክዛረቡን ስክፍቶምን ክገልጹ ባህርያዊ እዩ። እቲ ሓደ ክዕንቅፈካ እዩ። እቲ ሓደ ግን ናቱ ነገር እውን ኣብቲ እስኻ ትገብሮ ዘለኻ ከረጋግጽ ስለ ዝደሊ እዩ። ስለዚ ብክልቲኡ ክንሪኦ ክንክእል ኣለና። ንሕና ብዛዕባ ስለያዊ ኣጀንዳ ጥራሕ ኣይኮናን ክንዛረብ ዘለና። ዘይቀልዓለም ንሕና ፖለቲካሊ እውን ዲፕሊ ክንሓስብ ክንክእል ኣለና። ምክንያቱ ዝኾነ ነገር ተበግሶ ክለዓል እንከሎ ንሕና ህግደፍ እዩ ጥራሕ ክንብል ኣይንኽእልን ኢና። ምክንያቱ ህግደፍ እዚ ኣተሓሳስባ እዩ ንባዕሉ። ሕጂ እቲ ናይ ህግደፍ ኣተሓሳስባ ጌጋ እንተኮይኑ ነቲ ጌጋ ብኸመይ ተሸፍኖ እዩ? እሱ ሰባት ሰዲዱ ነታ ነገር እቲኣ ንምብልሻው ጥራሕ ኣይኮነን። እቲ እሱ ዘመሓላለፎ፣ እስኻ ዝወረስካዮ ኣተሓሳስባ እንተልዩ ንባዕሉ ከይተረዳእካ እንዳበደለካ ክኸይድ እዩ። ሕጂ እቲ ሃይማኖት ዝምልከት፣ ኣውራጃ ዝምልከት፣ ንብሄር ድዩ ንዝተፈላለየ ነገር ዝምልከት ሕቶ ዝለዓል እስኻ ውፅኢታዊ ክትከውን ተጀሚርካ ጥራሕ። ስለዚ እንታይ ማለት እዩ? ላዝም ተዕምል ሕሳባት። እስኻ ፕላን A እንተ ደኣ ሃልዩካ፣ እንተ ደኣ ምጅማር ኮይና፣ ኣብታ ፕላን B ከዓኒ እንተታት እውን ከተቐምጥ ክትኽእል ኣለካ። እንታይ ከጋጥመኒ ይኽእል እዩ? ካብ ወገናተይ ዘይወገናተይ። ህግደፍ ከፍርሰካ ኢሉ እዩ። ሕቶ ከልዕላ፣ እዚኣ እንተዘይሰሊጣ ካልእ ሕቶ ከልዕል። ከምቲ ዓንተበይ ዝበልናዮ። ፀገም እንተኮይኑ ፀገም ኣይፍታሕን እዩ። ኩሉ ግዜ እናተቃለስካ ኢኻ ትነብር ክሳብ መወዳእትኡ ማለት እዩ። እንተ እቲ ብወገናትካ ናይ ስክፍታ ዝለዓል ሕቶ ግን ክትምልሶ ክትኽእል ኣለካ። ብልማዕና ሕብረተሰብ ናትና ናይ ውክልና ሽግር ኣለዎ። ከይተሰከፍና ክንዛረብ ማለት እዩ። ብሃይማኖት እንተ ደኣ ወኪልካዮ ብኣውራጃ ክሓትት እዩ። ብኣውራጃ እንተ ደኣ ተወኪልካዮ ብብሄር ክሓትት እዩ። እዚ ክውንነት እዚ ክውንነትካ ክሳብ ዝኾነ ከኣ ናይ በይንኻ ሜዳ ስለ ዘይብልካ ኣስፊሕና ክንሓስበሉ ክንክእል ኣለና። እንታይ ዝብል ኣተሓሳስባ ኣሎ ኣብቲ ፖለቲካ? መሰረታዊ ንስኻ ሓደ ፖለቲካዊ ትካል ፈጢርካ ክትሰርሕ እንተ ደኣ ጀሚርካ ሰለስተ ሕቶታት ኣብ ቅድሜኻ ከተቐምጥ ክትኽእል ኣለካ። እቲ ሓደ ንስኻ እዚ ትውክሎ ዘለኻ ሕብረተሰብ ወይ እዚ ተልዕሎ ዘለኻ ጉዳይ እንታይ እንታይ እዩ ዝደሊ ብንጹር ክትፈልጦ ክትኽእል ኣለካ። ንኣብነት እዚ ክትሓትት ዝጸናሕካ ሰብ ብዛዕባ ኤርትራዊ ፖለቲካ ወይ ህዝቢ ኤርትራ ተገዲስካ ክሰርሕ ተጀሚርካ መጀመርታ እቲ ድልየታት ናይቲ ሕብረተሰብ ክትፈልጦ ክትኽእል ኣለካ። እንታይ እንታይ እዩ ዝደሊ ህዝቢ ኤርትራ ኣብዚ ሰዓት እዚ? ብድሕሪኡ ካብዚ እንታይ እዩ ዝግብኦ? ከዓ እታ ካልኣይቲ ክትምልሳ ክትኽእል ኣለካ። ሳልሰይቲ ካብዚ ዝግብኦ ንስኻ እንታይ ትኽእል፣ እንታይ እያ ዓቕምኻ ክትነጽር ክትኽእል ኣለካ። ደን ከመይ ጌርካ ትጅምሮ እቲ ስራሕ፣ ድሓር ከመይ ጌርካ ተማእክሎ፣ ድሓር ከመይ ጌርካ ተሰጋግሮ፣ ገለ ዝበሃል ኣብቲ ሶሻል ወርክ ብዙሕ ነገራት ኣሎ፣ ክነልዕሎ ንኽእል ኢና። ግን መሰረታዊ ነገር እዚአን ትምስል። ንኣብነት ሕብረተሰብ ናትና እንታይ እዩ ዝደሊ እንተ ደኣ ኢልና፣ እዛ ሰዓት እዚኣ ረጊኡ ክሰርሕ እንተኮይኑ፣ ፖዘቲቭ ኣተሓሳስባ ሒዙ ክብገስ እንተ ደኣ ኮይኑ፣ ክትውክሎ ክትኽእል ኣለካ። እቲ ዝተሓተ ደረጃ ወሪዱ ስለ ዘሎ ማለት እዩ። ምክንያቱ እታ መጀመርታ ንቕሓቱ እንታይ ብወፅዑ እዩ ዝጅምር። ብጠንቂ ናይቲ ወፅዑ ኣይኮነን ዝጅምር ዘሎ እዚ ሕብረተሰብ። ኣነ ተቐቲለ፣ ተጓንየ፣ ተሰዲደ፣ ተመንጢለ ጥራሕ እዩ ዝጅምር። ስለዚ ክትውክሎ ክትኽእል ኣለካ። ድሓር ነቲ ነገር እቲ ብሓላፍነት ክስከሞ ምስ ጀመረ ሕቶታቱ ከመይ ገይሩ ይምልስ ንዑ ይጠፍኦን እዩ። እስኻ ጽናሕ እሞ ኣነ ናተይን ናትካን ከብል እየ፣ እስኻ ጥራሕ ኮፍ ኢልካ ተዓዚብኒ ክትብሎ እንተ ደኣ ኮይንካ ግን ካልእ መዐንቀፊት እምኒ እውን ክድርብየልካ እዩ ማለት እዩ። ስለዚ እንታይ ማለት እዩ ኣነ ብዙሕ ስለ ዝሰንበድና በዚ ስልያዊ ኣጀንዳታት ዘለዎ ፓርትታት ናይ ህግደፍ ኩሉ ግዜና፣ ኩሉ ዕድላትና፣ ኩሉ ብልጫታትና ንጹር ራእይ እንዳሃለወና ከሎ፣ ብሱል ዕድላት ኣብ ቅድሜና እንዳሃለወ ንዑ ጉሒፍና ኣይንሃቦ በሃሊ ኢና። እንታይ ደኣ እቲ ህዝቢ እውን ዝደልዮ ነገር ኣለዎ። ህዝቢ እኳ ሕብረተሰብ እኳ ኢና ንዛረብ ዘለና። ኩሉ ሓውኻ ኢልካ እውን ኣይእመንን። ክንደይ ሓሳድ ሓዊ ከማን እኮ ኣሎ ካብ ኣዴኻ ዝውለድ። ክንደይ ጽቡቕ ናይ ሰቡ ዘይፈልጥ ኣሎ። ሕጂ ንኹሉ ግምት ዘእትዎ ፖለቲካዊ ኣሰራርሓ። ብፍላይ ፖለቲካሊ ክንሓስብ እንተ ደኣ ጀሚርና ንሕና ዕምቆት ክህልወና ክኽእል ኣለዎ። ሞያውያን ክንጥቀም ክንክእል ኣለና። ኣበርክቶ ናይ ሰብ ከዓ ክነኽብር ኣለና። እቲ ሜንታሊቲ ለውጢ ክነምጽእ ንደሊ እንተሊና ብዘይቀልዓለም ኣበርክቶ ናይ ሰብ ነኽብር። ትውሓት ትብዛሕ እታ ተገዲሱ ዝገበራ ነገር፣ እታ ክገብራ ዝኽእል ዝገብራ እንተልዩ እዚኣ እንተኽቢርና ኣሎ ንሕና ብዙሕ ካልእ ሽግር ዘጋጥመና ኮይኑ ኣይስምዓንን። Thank you። ኦኬ፣ ታንክ ዩ፣ ታንክ ዩ። ሓንቲ ብደብዳቤ ክሲ መጽያትኒ። ኣፎም ኢዶምን ተኣሲሮም ነይሮም ሰብ ሪጋ። ሓፉ ተበልኮም ሲ ኢድና ተኣሲርና ኣለና። ሃፒ ኣለኻ ዶ? ሃፒ ኣብ መንጎ ቁርቁሮ ክሲ ሰዲድለይ። ሃፒ ኣለኻ ዶ? ኣብ ሪጋ ዘለዉ መብዛሕትኦም ናይ ርእይቶ እዮም። ክልተ ሰባት ኢና ጥራሕ ኢልና ነርና። ሃፒ እንተዘየለኻ ምልክት ሃበኒ። ሃፒ፣ ኢድኩም ተፈቲሑ ኣሎ፣ ኩሉ ሰብ ክጽሕፍ ይኽእል እዩ። ሃፒ እንተዘየለኻ ካብ ፌስቡክ ዕድል ክቦም እየ፣ ድሓር ናይ መጠረሽታ ካብ ገዛ ኢንዲያና እዩ ዘሎ ማለት እዩ። ሃፒ እንተዘየለኻ፣ እስማዕ ኣለኹ ዶ ክቡራት ኣሕዋት ተኸታተልትና? ሃፒ ኣለኻ ዶ? ምልክት ብሃበኒ ሃፒ። ኣለኻ ተኾንካ እስከ ማይክ ሓዛ። ኦኬ፣ ካሞን ሓዛ። ሃፒ ሕቶ ኣለካ ተኾይኑ ፕሊስ ሕፅር ኣቢልካ። ኣለኹ ሃይለ መንእሰይ። ኦኬ፣ ጋሻና እንካዕ ደሓን መጻኻ። ብጣዕሚ ክንከታተለካ ጸኒሕና። ብጣዕሚ ደስ ዘብል እዩ። ልዙብ ዕላል፣ ልዙብ መግለጺ፣ ኩሉ ነገር ብትኽክል ዝርዳእካ እዩ። እንታይ ክብለካ ሓሲበ ነይረ? ንሕና እዚ ማለተይስ ንነዊሕሲ ምናልባት እዚ ህዝብናሲ ዳርጋ ማለተይሲ ቀልጢፉስ ኣይለዓልን እዩ። ከም ሰላማዊ ሰልፍስ ልምዲ የብልናን። ነዊሕ ድሕር ከድናስ እንታይ ክንገብር ንኽእል ንሕና? ዋላ እውን ከም ማለተይሲ ብረታዊ ቃልሲ ድዩ፣ ዋላ ከምቲ ማለተይሲ ብረት ምስ ኣሕዋትካ ከቢድ እዩ። ዝኾነ ነገር ባይታ ድዩ ክንረኽበሉ ንኽእል ከ፣ ብኸመይ ክንረክብ ንኽእል? እዚኣ ከም ሕቶ ማለተይሲ፣ ዳርጋ መብዛሕትኡ ሰብ ክትሰምዖ ከለኻስ ብሜድያ ወይ ብገለሲ ከቢድ ክሳይ ዳርጋ ኣይመጽን እዩ። ከድካ ብብረት ምስ ብረት ብብረት ጥራሕ ዝብል ኢኻ ክትረክብ መብዛሕትኡ። እሞ ሕጂ ከመይ ክርዳእካ ክእል ኣብዚኣ፣ ከመይ መግለጺ ገለ ክትበና ክተብርሃልና ክቡር ጋሻ? ማይክ ፍሪ። ታንክ ዩ ኣሕዋትካ ኩሉ። ታንክ ዩ። ታንክ ዩ። ኣይ ቲንክ ኣብቲ ኣገባብ ናይ ቃልሲ ይመስለኒ እቲ ሕቶ፣ ከምቲ ዝተረዳእክዎ፣ እዚ ናይ ጎስጓስን ናይ ሜድያን ቃልሲ ሲ ውፅኢት ኣይሃበን እሞኒ፣ እታ ካልኣይቲ ስቴፕ ከመይ ክትከውን ኣለዋ እያ መስለኒ እቲ ሕቶ ብትግርኛ እንተ ደኣ ክሳይ ጌርናዮ። ሕጂ እንታይ፣ ኣነ እንታይ ዝኣምን፣ እዚ ስርዓት እዚ ተኸናኺንካ፣ ተኸባኺብካ፣ ኣቀባጢርካ ዝእለ ስርዓት ኣይኮነን። ከም ሰብ እስያስ ወይ እቶም ሰባት ዘይኮነ፣ እቲ ዕላማ ንኸምኡ ዘፍቅድ ኣይኮነን። እቲ ዕላማ ክሳብ መወዳእታ ነቲ ኤርትራውን ኤርትራን ኤርትራውነትን ኣዳኺምካ፣ እቲ ካልእ ናቶም ቅያር ዝኾነ ኣጀንዳ ንምትግባር እዩ። እዚ ከዓኒ ንዓና የዋፅኣናን ከም ሰብ እውን ኣብ ዓድና ከንብረና ኣይክእልን እዩ ማለት እዩ። ስለዚ እቲ ስርዓት ክእለ እዩ ዘለዎ፣ መሰረታዊ ክእለ ክኽእል ኣለዎ። ክእለ እንተኾይኑ ኦፍ ኮርስ ብሓይሊ እዩ። ብሓይሊ ግን ኣነ እንታይ ዝኣምን፣ ኣሽሓት ሰራዊት ኣኽቲትካ ነቲ ዝገጢምካ ከምቲ ዝበልካ ምስ ኣሕዋትካ ገለምታት ዘይኮነ እቲ ውግእ፣ ንኸምኡ ዝዕድም ወይ ንኸምኡ ብሱል ዝኾነ ባይታ እውን ክሳብ ዘየለ፣ ኣነ እንታይ እየ ዝኣምን፣ ሓደ ብቁጠባን ብፖለቲካን ብሱል ዝኾነ ሓይሊ ክፍጠር ክኽእል ኣለዎ። ደሓር ነቲ ዘሎ ኣማራፂታት ኣብ መድረኹ ክጥቀመሉ ክእል እዩ። ሓይሊ ዘድልየሉ ሰዓት ሓይሊ ክትገብር ትኽእል ኢኻ። ዲፕሎማሲ ዘድልየሉ ሰዓት ዲፕሎማሲ ክትገብር ትኽእል ኢኻ። ብስልያዊ ብእኽትራቕ ዘድልየሉ ሰዓታት እውን ከምኡ ክትገብር ትኽእል ኢኻ። እዚ ግን ሓደ ብሱል ትካል ክፍጠር ክኽእል ኣለዎ። እዚ ክገብር እንተኾይኑ ከምቲ ሓንቲ ወይ ዝበልናዮ ኣብ ወረቐት ተዳልዩ በሲሉ እቲ ምርጫታት ንፁር እዩ ዘሎ። ከመይ ጌርና ኣወሃሂድና ንሕና ናቱ ኣካል ንኸውን ጥራሕ። ኣብ ውልቀ ሰባት ኣይነተኩር ንሕና። ውልቀ ሰባት እንተ ደኣ ተወኪርና ከምቲ ዝበልኩ ሓንቲ ወይ ወላ ሓውኻ እውን ሓደ ሰራቂ ክኸውን ይኽእል። ሓዊ ኢልካ ደኣ መንካ ሰብ ብፍጥረቱ እውን ጎደሎ ስለ ዝኾነ ክመውት ይኽእል፣ ክሓምም ይኽእል፣ ክሓምቕ ይኽእል፣ ክጋገ ይኽእል፣ ክጠልም ይኽእል። ንሕና ነቲ ንደልዮ ድሌታትና ኣጣሚርና ናብ ኢሹ ንቕይሮ፣ ናብ ሓደ ነገር ንቐይሮ፣ ናብ ሓደ ጉዳይ ንቐይሮ። ከምኡ እንተ ደኣ ጌርናዮ እቲ ፖለቲካዊ ብስለት ዘለዎ፣ ቁጠባዊ ዓቕሚ ዘለዎ ፖለቲካዊ ትካል እንተ ደኣ ተፈጢሩ፣ ነቲ ዘሎ ምርጫታት፣ ዘለና ምርጫታት ኣብ መድረኹ ክንጥቀመሉ ንኽእል ኢና። ነቲ ዘለና ፍልልያት እውን ከም ታክቲክ ክንጥቀመሉ ንኽእል ኢና። ሰብ ኣብ መትከል ጥራሕ ኣይፈላለ እምበር ኣብቲ ፖሊሲ ብዙሕ ሽግር ዘለዎ ኣይኮነን። እቲ ናትካ ኣረኣእያ ንሎሚ ክጠቅም ይኽእል፣ እቲ ናተይ ኣረኣእያ ጽባሕ ክጠቅም ይኽእል እዩ። ሕጂ እኮ ዋላ ስርዓት እስያስ ካላስ በቃ እዚ ደንበ ተቃውሞ ሲ ይምጻእ፣ ኣብ ዘተ ክንኣቱ ኢና ንሕና፣ እዚ ሃገር እዚ ናይ ከምኡ መድረኽ በጺሑ ስለ ዘሎ ንካልኦት ርእይቶ እውን ዕድል ክንህብ ኢና እንተኢሉስ እንታይ እዩ ክገብር? ተላዒሉ ድዩ ክኸይድ? በየናይ ውሕስነት? እቲ ዲሞክራሲ ዝበሃል እኮ ሱቕ ኢልካ ኣብ ወረቐት ዘንበልብል ከምዚ ናይ ፊፋ ባንዴራ ኣብ ዝኾነ ሜዳ ዝለዓል ነገር ኣይኮነን። ናቱ ሙጣለባት ኣለዎ፣ ንዕኡ ውሕስነት ዝህቡ ትካላት ኣለዎ፣ ናቱ ቅድመ ኩነታት ኣለዎ። ስለዚ ሓይሊ ተዘይብልካ ስለ ናብቲ ናትካ ፖለቲካዊ ርእይቶ ክስማዕን ዘይክስማዕን ትርጉም የብሉን። ስለዚ እቲ ሓይሊ ወሳኒ እዩ። ሓይሊ ግን ይፈላለ እዩ። ብዙሕ ብብረት ጥራሕ ኣይኮነን ሓይሊ ዝበሃል ወይ ብሰራዊት ጥራሕ ኣይኮነን ሓይሊ ዝበሃል። ፖለቲካሊ ብዙሕ ሓይሊ ተባሂሉ ዝጥቀስ ነገራት ኣሎ። ንዕኡ ክነማልእ ጥራሕ ድልዋት ንኹን በሃላይ ኣነ። ካልእ እቲ ምርጫታት ኣብ ቅድሜና ብዙሕ እዩ ዘሎ። እቲ ጂኦፖለቲክስ ናይ ዓለም እውን እንዳተቀያየረ እዩ። ብፍላይ እቲ ዞባ ናትና ከዓ ኣገዳሲ ዞባ ስለ ዝኾነ ኣብኡ ዝቀየር ለውጥታት ኩሉ ንረብሓና እዩ። ስለዘይተዳለና ብግቡእ ንጥቀመሉ የለና። ቀደም እዚ ሰውራ ናይ ኤርትራ ሓደ ካብቲ ረቋሒታት ዝተዓወተሉ ምኽንያት እንታይ እዩ? ክልተ ዓለም ስለ ዝነበረ ወይ ክልተ ርእሰ ሓያላን ስለ ዝነበራ እዩ። እቲ መብዛሕትኡ ተበግሶታት ኣብ ዝተፈላለያ ሃገራት ዝተበገሰ ኩሉ ገሊኡ ብሽበራ ገሊኡ ብገለ ተኸሲሱ ዝጠፍኣሉ ከዓኒ ኣሜሪካ ትበሃል ሓንቲ ሃገር ጥራሕ ስለ ዘላ እያ ርእሰ ሓያል። እሳ እንተ ደኣ ጸሊኣትካ ካላስ ኣኺሉካ እዩ። እሳ እንተ ደኣ ንረብሓኣ ትውዕል ተኾንካ ወይ ምስቲ ናቶም ረብሓታት ትሳነ እንተ ደኣ ኮንካ ከዓኒ ካብ ሓደ ድርባይ ሽፍታ እውን ናብ ሓደ መንግስቲ ክትቕየር ትኽእል ኢኻ፣ ከምዚ ኢሳያስ ዘለዎ ማለት እዩ። ስለዚ እቲ ፖለቲካዊ ኩነታት እንዳተቐየረ ይኸይድ ስለ ዘሎ ንሕና ብውሽጢ ተደላዲልና እንተ ደኣ ጸኒሕና፣ ተቐራሪብና እንተ ጸኒሕና እቲ ፖለቲካዊ ኩነታት ኣብ ዞባና ዘሎ ብሱል እዩ። ለውጢ እውን ኣብ ቀረባ እዩ። ምኽንያቱ ኩሉ ርኢናዮ ኢና፣ ዋላ ብታሪክ እንተ ርኢኻዮ ብገምጋም ኣብ ውሽጢ 25 30 ዓመታት ኩሉ መንግስታት እዚ ናይ ሳልሳይ ዓለም እንዳተቐየረ ይመጽእ ማለት እዩ። ስለዚ ሕጂ እውን ዞባና ዘሎ ብምሉእ ተቐይሩ እዩ። ዝተረፈ ሰብ ዳርጋ የለን። Thank you። እዚኣ ብዓቕመይ እዚኣ ኮይና ትስምዓኒ። የቐንየለይ እዚ ዕድል እዚ ብምሃብኩም ማለት እዩ። ኦኬ፣ thank you, thank you። ኦኬ፣ I think ክቡራት ኣብ ሪጋ ዘለኹም ሓንቲ ናይ ፌስቡክ ኣላ፣ and then last ካብ ገዛና ሕድሪ ጀጋኑና ኢንዲያና ኣሎ። ጎብለል ኣለኻ ዶ ትሰምዓኒ እንተለኻ? ጎብለል ትሰምዓኒ እንተለኻ፣ I hope ሓፀርቲ ክኾና ሕቶታት ናይ ፌስቡክ። ደሓር ናብ ኢንዲያና ብድሕሪኡ ክንውዲ ኢና ማለት እዩ ሕቶን መልስን። ኦኬ፣ go on ጎብለል። ኦኬ፣ thank you ሓይሊ መንእሰይ። ሰላም መንእሰይ ስዒድ ክቡር ጋሻና። ክልተ ሕቶ ኣለዋ፣ ንሳተን ኮላይ ካብ ፌስቡክ እየን መፅየን። ከንብበልካ እየ። ትሰምዓኒ ኣለኻ ስዒድ? እወ፣ ሰማዕካ ኣለኹ። ተፈደል። ኦኬ። እዚ ናይ ይኣክል ምንቅስቃስ ሃይማኖታዊ ወይ ኣውራጃዊ መልክዕ ኣለዎ ዶ ወይ እውን ንህዝቢ ኤርትራ ዝውክል ኣካይዳ ኣሎ ዶ ይኸይድ ኣሎ ብለካ ኣሎ። ተረዲኣትካ ዶኒ? ደግመልካ። እወ፣ እዚኣ I think መሊስናያ ነይርና ዓንተቦይ ተሓቲታ ነይራ። ማሕሙድ ሓተታ ድዩ? ማሕሙድ። እወ፣ እዚኣ ኦኬ። እንድሕር ተሓቲታ ስገራ። መቻትኒ። Thank you። ካልኣይቲ ሕቶ ኣላ። ቀጽል። ካልኣይቲ ሕቶ ከማን እንድሕር ተሓቲታ ብላ ስገራ ኢኻ። ኦኬ። ኦኬ፣ ሓንሳብ ሞኒ። ኦኬ፣ ኣብ ኣርእስቲ ከም ዝገለጽካዮ ከም ዘለኻ ሽግርና እዚ ካብ ኮነ ግን ንኣፈታትሕኡ ዝምልከት ከም ሕብረተሰብ ወይ ከም መንእሰያት እንታይ ተገበርና ይሓይሽ? እዚኣ ካልኣይቲ ሕቶ እያ። Thank you. Thank you. ኦኬ። እወ፣ ተረዲኡኒ ኣሎ። Thank you። ኦኬ፣ እታ ቀዳመይቲ ከምዚ ዝበልናያ ናይ ኣቡበከር ማሕሙድ እያ መስለኒ፣ እንተደይተጋግየ መሊስና ነይርና ዓንተቦይ። እታ ካልኣይቲ ግን እቲ ሽግርና እዚ ካብ ኮነስ እንታይ እዩ እቲ መፍትሒታት ዝብል ኣነ ኣቐሚጠ ነይረ ዓንተቦይ፣ እተን ኣነ መፍትሒ ዝበልኩወን መሰረታዊ ዶር ናትካ ምፍላጥ እዩ። ያኒ ናትካ ኣበርክቶ ውሱን ምዃኑ ምፍላጥ እዩ። ብዛዕባ ሃገር ትዛረብ ኣለኻ፣ ከም ውልቂ፣ ከም ጉጅለ ናትካ ኣበርክቶ ውሱን ነገር ምዃኑ ምፍላጥ እዩ። ንዑ ዝበቅዕ ከዓኒ መጀመርታ እተን ቀዳምነት ትህበን ዕላማታትካ ኣነጺርካ ተቐምጥ፣ ሰባት ኣብኡ ክፈላልዩኻን ኣብኡ ክሰማምዑኻን ዕድል ምሃብ ማለት እዩ። እታ ካልኣይቲ እተን ንዓኻ መሰረታውያን መትከላት ትብለን እውን ከተነጽር ክትክእል ኣለኻ፣ ሰባት ኣብኡ ክሰማምዑን ክፈላልዩን ምሳኻ። ብድሕሪኡ ነቲ ዝፈላልየና ዝበልናዮ ጸገማት ኣብ ኤርትራ ዘሎ ኣኣብ ናቱ ካተጎሪ ክነእትዎ ኣለና ኢለ ነይረ ዓንተቦይ። እቲ ቀዳማይ እቲ ናይ ስግኣታት ዝበልናዮ በይኑ ክንሕዞ ኣለና፣ እተን ብድሆታት ዝበልናየን በይነን ክንሕዘን ኣለና፣ እተን ኣብ ኤርትራ ዘለዋ ጸገማት ዝበሃላ ከኣ በይነን ክንሕዘን ኣለና። ንዑ ዝምልከት ኣገባብ ኣፈታትሓ፣ ንዑ ዝኸውን መፍትሒታትን መካኒዝምን ስለ ዘለዎ በበይኑ ክነቕምጦ ኣለና። እታ ቀዳመይቲ እታ ስክፍታታት ትበሃል ወይ እቲ ስግኣታት ኣብ ቅድሜና ኮይኑ ዕግሽግሽ ኢሉ ምስራሕ ዝኸልኣና ዘሎ ነገር ከይኣለና ናብቲ ካልኣይ ስቴፕ ነቲ ብድሆታት ነቲ ስርዓት እዚ ክንገጥሞ ኣይንኽእልን ኢና። ከምኡ ስለ ዝኾነ ከዓ ዓንተቦይ ካብ ንቃለስ ኣለና ክንብል ስኒ ንቃለስ ንብል ኣለና ክንብል ሕሸና ኢለ ነይረ። ኣነ ክሳብ ሕጂ ንቃለስ እየ ዝብል ዘለኹ እምበር ነቲ ቃልሲ ጀሚረ ዝኸድክዎ ዓብዪ ይኹን ንእሽተይ መንገዲ ኣሎ ኮይኑ ይስምዓኒ። ንእግረ መንገድኻ ገለገለ ዝሳለጥ ነገራት ኣሎ ክኸውን ይኽእል እዩ። ስለዚ ንቃለስ ኣለና ዲና ክንብል ወይስ ናይ ብሓቂ ንዑ ንቃለስ ኢና ኢልና ንፅውዕ ዘለና? ሕጂ ክሳብ ሕጂ ብፃውዒት ዘለና ኮይኑ ስለ ዝስምዓኒ ንዓይ ነቲ ንቃልሲ ዝኸውን ነገራት ከነሳልጥ ኣለና። እቲ ዝዓግተና ዘሎ ስግኣታት መጀመርታ ንፍትሓዮ። ንዑ ክንፈትሕ እንተኾይንና ከዓኒ ኣነ እተን ስግኣታተይ ከቐምጥ ኣለኒ፣ ቀዳምነት ዝህበን ዕላማታተይ ከቐምጥ ኣለኒ፣ እተን ናተይ መትከላት ከ ከቐምጥ ኣለኒ። ምሳኻ ክሰማማዕን ዘይክስማማዕን እዚአን እየን ዝፈርዳኒ። ከም ስዒድ ንዓይ ፍትወኒ ጽልኣኒ ጸገም ኣይኮነን። ፖለቲካ ክሰርሕ ናይ ግድን ኣይኮንካን ክትፋቐር። ብዛዕባ ማዕሪኻ ዝምልከት ጉዳይ ክትፈትሕ ናይ ግድን ኣይኮነን ፍቕሪ ዘለካ። ምኽንያቱ ፖለቲካሊ ሽግርካ እዩ ወይ እቲ ረብሓኻ እዩ ሓደ ዝገብረካ ማለት እዩ። ስለዚ እዚአን ነገራት እዚኣተን እንተ ደኣ ኣማሊእና ንሕና ነቲ ካልኣይ ስቴፕ ክንከይድ ንኽእል ኢና። እተን ስግኣታት እንተ ደኣ በዚ መንገዲ ኣቐሚጥና እንተ ደኣ ፈቲሕናዮ ናብቲ ብድሆ ዝበሃል ክንከይድ ንኽእል። ናብቲ ብድሆ ዝበሃል ካብዚ ስርዓት ካብቲ ኤርትራ ዝበሃል ሃገር ኣሊኻ ንኤርትራ ናብ ሓደ ፖለቲካዊ መድረኽ፣ ሓድሽ ፖለቲካዊ መድረኽ ምእታው እዩ። ሕጂ እንታይ ንምባል እዩ? እዚ ስርዓት እዚ ኸ ክንገጥሞ እንተጀሚርና ሳልስቲ ከም ዘይጸንሕ ከዓኒ ናተይ ገምጋም እዩ። ካብኡ ንታሕቲ ዝገብርዎ ሰባት ክህልዉ ይኽእሉ እዮም፣ ወይ ካብኡ ንላዕሊ። እዚ ስዑር ነገር እዩ ማለት እዩ። እቲ ኤርትራ በቃ ድሕሪ እቲ ስርዓት እንታይ እዩ ክኸውን ዝበሃል ከ እዞም ምሁራን እንታይ ስርሖም፣ በዓል ስኒት እንታይ እዮም ዝገብሩ ዘለዉ ከ ክነንብቦ ኣለና። ተዳሊና ክንጸንሕ ክንክእል ኣለና። ናብ ፖለቲካዊ ቻርተር ክንቅይሮ እንተኾይና ነቲ ባይቶ ዝበሃል ክንውከሶ ኣለና። ካልእ ፖለቲካዊ መራፂታት ንደሊ እንተለና መድረኽ ድዩ ካልእ ቻርተራት ድዩ ገለ ክንርኢ ንኽእል ኢና። EPDP እውን ኣለዉ፣ ተስፋ ንገብር ከዓ ንክሰብሩ ዋላ ምስ ባይቶ ማለት እዩ። ሕጂ እንታይ ንምባል እዩ? እዚ ኣነ ንእግረ መንገደይ ከም ቀመማት ደእትወልካ ዘለኹ እምበር ውሳነ ኣይኮነን። ሕጂ እቲ ብድሆ ዝበሃል ነገር ምስ ተሰገረ ኣብቲ ኤርትራ ድሕሪ ምውዳቕ ናይቲ ስርዓት ክትኣትዎ ዘለዎ ወይ መሰጋገሪ ዝበሃል ነገር ብዙሕ ዝተባሃለ ነገር ኣሎ። ብስኒት ከይድኩም ተንቢብኩሞ ብዙሕ መፍትሒታት ክትረኽቡ ትኽእሉ ኢኹም። ስኒት እውን ቀጻሊ ከመሓይሽዎን ክጽዕሩሉን ምዃኑ ዓንተ ወይ ይዛረብ ነይሩ። መን ኢኻ ትብሎ እዚ ዶክተር ይገልጽ ነይሩ ማለት እዩ። ከም ሳልሳይ ብዛዕባ ጸገማት ክንዛረብ እንተኾይንና ከ ኣብ ኤርትራ ዘሎ ሽግራት እንዳተቃለስናዮ ኢና ክንነብር ኢለ ነይረ ማለት እዩ። ምኽንያቱ ኣብ ኤርትራ ዘሎ ጸጋታት እቲ ብዙሕነት ዝበሃል ከም ጸገም ንሪኦ እንተኾይንና እሱ ዝቕየር ነገር ኣይኮነን። ኣብ ኤርትራ ዘሎ ኩነታት ኣየር ትኾይኑ ድዩ? እቲ ጸጋታት ኣብ ኤርትራ ዘሎ ኣቀማምጣ ድዩ? እቲ ቃውማ ድዩ? ገለ ዝተፈላለየ ሽግራት ኣሎ። ኤርትራ ከም ሃገር ኮይና ንክትቅጽል ከጋጥማ ዝኽእል ጸገማት ብዙሕ ምዃኑ ፈሊጥና ንዑ ዝኸውን ስትራቴጂ፣ ቀጻሊ መጽናዕቲ፣ ቀጻሊ ምድላዋት፣ ቀጻሊ ጻዕሪ፣ ቀጻሊ ስትራቴጂ ምሕንጻጽ ከኣ የድሊ ማለት እዩ። እዞም ኩለን ሃገራት ኣብ ኤውሮጳ ዘለዋ ንጸጋታት ኣይኮነን ዝነብራ ዘለዋ። ኣእምሮ ዘለዎ ሰብ ቁሩብ ኣስፍሕ ኣቢሉ እንተገሊጹ፣ ኣብዚ ኤውሮጳ ዕንጨይቲ ከማን ዘይበቕለሉ ዓዲ እዚ ኩሉ በረድ ከመይ ገይሮም ይጸርዎ ነይሮም እንተኢልና እንተ ደኣ ሓሲብና፣ እቲ ኣንዊሕካ ምሕሳብ ንሽግራት ተዳሊኻ ምጽናሕ እዩ። ንሱ ከይኮነ ኣይተርፍን እዩ ከዓ ንኩሉ ግዜ እቲ ኣርሒቖም ከም ዝሓስቡ ዝገብሮ። ስለዚ ንሕና እውን ብኡ ደረጃ እንተ ደኣ ሓሲብና ክንዕወት ንኽእል ኢና ኮይኑ ይስምዐኒ። Thank you. ኦኬ፣ thank you, thank you. ናይ መጠረሽታ ሕቶ ኢንዲያና ኣብ ሪጋ ይርኢ ኣለኹ። ንስማዕ ኣለኹ ዶ? ንስማዕ ኩሉ ተስፋ ገብር። ኢንዲያና ኣብ ሪጋ ይርኢ ኣለኹን፣ I think ተዘይተጋገ። ያ፣ ኢንዲያና ኣውጻቶ ድያ ኮምፒውተር ኣሎ ድዩ ኣብ ገዛ? ምልክት ክበኒ ብኽብረት ሓትት ኢንዲያና። እንድሕር ዘየሎ ኮይኑ ግን ንጋሻና እቲ ናይ ሕቶ መድረኽ ክዛዝሞ እየ ማለት እዩ። ኢንዲያና እዩ ነይሩ ናይ መጠረሽታ ሓታቲ ኣብዚ ገዛ። ናይ ፌስቡክ ተቐቢልና ኢና። ኦኬ፣ እንድሕር ዘየሎ ኮይኑ ኢንዲያና፣ ክቡራት ተኸታተልትና ንጋሻና ናይ መጠረሽታ ሕቶ ስለ ዘየለውን በዚ ኣጋጣሚ እቲ ናይ ሕቶን መልስን መድረኽ ክንዛዝሞ፣ ክቡር ጋሻ፣ ናይ መጠረሽታ ቃል ንዓኻ ክበካ መልእኽቲ ንህዝብናን ንኹሉ ተቓላሳይ፣ ከምኡ እውን ነቲ ክሓትት ዝወዓለ ዝተረስዐ ገለ ነጥብታት እንተሎ ኣብኡ ከለኻ ንእግሪ መገዲ ብድሕሪኡ ናብ ለበዋን ርእይቶን ክንኣቱ ኢና። Thank you ክቡር ጋሻና። Thank you. Thank you ሓይሊ መንእሰይ፣ ነቲ ዝሃብካኒ ዕድል ደጊመ ከመስግን ይደሊ። ከም ለበዋ ወይ ከም ናይ መወዳእታ መልእኽቲ ክብሎ ዝደሊ ብዙሕ ዝተረፈኒ ዘሎ እኮ ኮይኑ ይስምዓንን፣ ግን ንሕና ከም መንእሰያት ሓላፍነት ክስምዓና ኣለዎ በሃላይ ኣነ። ብዘይ ቀልዓለም እዚ መድረኽ ንሕና ክንስከሞ ዝግባኣና መድረኽ እዩ። ክንገብሮ ዝግባኣና ነገር እውን ውሑድን ውሱንን ስለ ዝኾነ ብኡ ንኺድ። እጃምና ዘይኮነ፣ ግዴታና ዘይኮነ ሕቶታት እንዳለዓዓልና ዕድሜና ነሕልፍ። እቲ ንሕና ኩሉ ንሓስቦ ከዓ ኣብ ኤርትራ ስለ ዝኾነ፣ ኤርትራ ትበሃል ክውንነት ኣብ ቅድሜና ጌርና እንተ ሓሲብና ከዓኒ ርግፀኛ ንዑ ዝበቅዕ መፍትሕታት ንረክብ። መሰረታዊ ነገር ምክብባር እዩ። ኣበርክቶ ናይ ሰብ ምኽባር እዩ። ሳልሳይ ሕጊ ዝበሃል ነገር፣ ሕጊ ዝበሃል ኣምር ከነምልኽ ክንክእል ኣለና። ኩሉ ነገርና ነቲ ሕጊ ዝበሃል ኣሕሊፍና ክንህቦ ኣለና። ንሱ ከዓ ኣሕሊፉ ይህበና ኣሎ። ነዚ ዝመፅእ ዘሎ ወለዶ፣ ነዚ ደቅና እንተገደደ እንተገደደ ሓደ ኣብ ሕጊ ዝኣምን ኤርትራዊ ክውንነት ከነረክቦ ክንክእል ኣለና። ሎሚ መንእሰያት ኢና ንብል ኣለና። ጽባሕ ግን ከምዞም ንወቕሶም ዘለና ዓበይቲ ኣቦታትና ኣሕዋትና ክንከውን ከም ዝኾነ ክርዳእና ክኽእል ኣለዎ በሃላይ ማለት እዩ። ስለዚ ኣይንሰከፍ፣ ኣይንፍራህ። እቲ ዝመስለና እቲ ክኸውን ኣለዎ ንብሎ ነገር ንበሎ፣ ነቐምጦ ሓደ ብሓደ። ግን ከዓኒ ብሕጊ መሰረት ክኸውን ኣለዎ። እቲ መፍትሒ ኢልና ነቐምጦ ኩሉ ግዜ ንኩሉ ዝውክል፣ ንኩሉ ዘማእክል፣ ንኩሉ ግምት ዘእትወ ክኸውን ምሕፀን ማለት እዩ። ካልእ ነቲ ኣብ ኤርትራ ዘሎ ሽግር ከዓኒ ንዑ ክንገጥሞ ኢና ክንፀ- ማለት ብና ንዓድና ክንምለስ ክንሓስብ ክንክእል ኣለና። ዓድና እንተ ደኣ ዘይከይድና ኣብዚ ኮይና ተባኢስና ተዓሪቕና ክንገብሮ ንኽእል ነገር ዋላ ሓንቲ ከም ዘየለ ክንፈልጥ ክንክእል ኣለና። ስለዚ መንእሰያት ኢና፣ ነቲ ብዓድና ዘሎ ሽግር ከዓ ኣብኡ ኮይና ኢና። እቲ ሽግር ኣብ ቦትኡ ከይድካ ኢኻ ትበኣሱ፣ ኣብኡ ኮይንካ ኢኻ ትፈትሖ። እምበር ነቲ ሽግር ኣብዚ መፂና ኣብዚ ክንፈትሖ ንፍትን ኣለና። ዋላ ብኣፍና ከምኡ ይንበል፣ እቲ ኣሰራርሓና እቲ ኣተሓሳስባና ከምኡ እዩ ዘሎ። ከምዚ ነቲ ሽግር ኣብ ጁባና ሒዝናዮ ዝመፅና ኮይኑ ይስምዓና ኣሎ። ናይ ውልቅና ሽግር ኢና ኣብ ጁባና ሒዝና መፂና እምበር ንኤርትራ ንኤርትራውያንን ዝምልከት ሽግር ኣብቲ ዓዲ እዩ ተሪፉ ዘሎ። ስቃይ ኣብኡ እዩ ዘሎ ማለት እዩ። ብድሕሪኡ ዝመፀና ነገር ነቲ ቀዳማይ ሽግር ክንፈትሕ ክንብል ንወስዶ ዝነበርና ምርጫታት እዩ ካልኣይ ሳልሳይ ሽግር ዝፈጥረና ዘሎ። ስለዚ ንሕና ንዓድና ንኸይድ። ኣብኡ እቲ ሽግር ዘሎ ኣብኡ እዩ ክፍታሕ ዘለዎ። ካልኣይ ነገር ኤርትራ ከምቲ ንሕና ንሓስባ ቀላል ብዘረባ ናይ ሓድነት ሰባት ጥራሕ ትኸይድ ኣይኮነትን። ኤርትራ ዋላ ብዓለም ደረጃ ስትራቴጂ ተሃራፊትን ተጠንቃቂትን ዓዲ ከም ዝኾነት ፈሊጥና ንዓ ዝበቅዕ ፖለቲካዊ ኣተሓሳስባ ከዓኒ ክንፈጥር ክንክእል ኣለና። ስለዚ ቴንክ ዩ፣ የቐንየለይ። ብጣዕሚ ነቲ ዝሃብኩምና ዕድል ከመስግን እደሊ። ነቲ ለበዋታትን ርእይቶታትን ዘለኩም ከዓኒ ክሳብ መወዳእታ ክከታተሎ ምዃነ ክሕብረኩም እፈቱ። ዝተጋገኽዎ ነገር እንተልዩ ንእግረ መንገድኹም ይቕሬታ ክሓትት እደሊ። እንተ ደኣ እቲ ጉዳይ ከምቲ ዝጀመርናዮ ጽቡቕ ወዲእናዮ እንተ ደኣ ኮይንና ከዓኒ ኩሉ ጸጋታት ናይ ኤርትራ እዩ እሞኒ የቐንየለይ ይብል። ባረከላሁ ፊኩም፣ ኩልኹም ባረከላሁ ፊኩም። ቴንክ ዩ እቶም ተመስግኑ ዘለኹም። ባረከላሁ ፊኩም ሓቢቢ ተስለም ኢንሻኣላህ። ጀዛኩም ኣላሁ ልኸይር። ኣነ ክሰምዕ እየ። እምበኣር ጽቡቕ ዕድል። ኦኬ፣ ታንክ ዩ፣ ታንክ ዩ ሓውና፣ ክቡር ጋሻና ስዒድ ዑስማን መሓመድ። ስማዕ ኩሉ ተስፋ ገብር። ደሓን ካልእ መዓልቲ ከዘኻኽረካ እየ። ናይ ኣምስተርዳምን ከባቢኣን ምጥርናፍ ዜጋታት ኤርትራውያን ደለይቲ ፍትሒ። ቁሩብ ሎማዓንቲ ሲ ኣጉዲልካላ ነይርካ እንዲኻ ኣይሰማዕኩዋን። ካልእ ግዜ ደሓን ክዕድመካ እየ ብናይ ኣምስተርዳምን ከባቢኣን ምጥርናፍ ዜጋታት። ታንክ ዩ ክቡር ሓውና ጋሻና። ካልእ ግዜ ዝያዳ ከም መደብ ሒዘ ክመጽእ እየ። ትቃለሰሉ ባይታ። ያ፣ ያ፣ ያ። ያ፣ ታንክ ዩ። ሕጂ እውን ዕድሜና ኣኽቢርካ ክቡር ጋሻና ስዒድ ዑስማን መሓመድ ተወከል። ታንክ ዩ። ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ኣብ ገዛ ዘለውን ኣብ ፌስቡክ ዝከታተሉና ዘለውን ኣብ ኢንተርነት እውን ስኒትና.com ነመስግን ማለት እዩ። ታንክ ዩ። ከምኡ ናብ ቀጻሊ ብተመሳሳሊ ኣርእስቲ ዕድሜና ኣኽቢርካ ክትመጻና ካልኣይ ግዜ መብጽዓ ኣስፈርና እንዳተማሕጸና፣ ክቡር ጋሻና፣ ሕጂ እውን ዓወትን ኣሳልጦን ኣብ ቃልሲ። Thank you። ኣነ እውን ብልቢ የመስግን፣ ዘይከልዓለም። Thank you። Thank you። Thank you guys። Thank you ክቡር ጋሻና። Thank you። ሕጂ እውን ክቡራት ኣሕዋት፣ ናይ ሕቶን ናይ መልስን መደብ ናይ ሎሚ ኣርእስትና በዚ ዛዚምና ኣለና። ድሒርኩም ዝኣተኹም መሰረት ኣርእስትና ኣብቲ ባነር ኣብ ላዕሊ እኳ ተጻሒፉ ኣሎ እዩ። ካብኡ እተበገሰ እውን ብሕቶን መልስን ዕሙቕ ኢሉን ሰፊሑን እዩ። I hope ብኡ ተኸታቲልኩም ክትኮኑ ተስፋ እገብር። ኣብዚ ሕጂ ዝቕጽል ናይ ርእይቶን ናይ ለበዋን ናይ ምኽርን ኣብኡ ሓሳብ እውን ክህልወኩም። ኩልኹም ቀይሕ ስለ ዘለኩም እስከ ከነልዕለልኩም። ሕጂ እውን ደጊመ ክቡር ጋሻና፣ መንእሰይ ተቓላሳይ ስዒድ ዑስማን መሓመድ ተወከል፣ ደጊምና ብሽም ገዛ ሕድሪ ጀጋኑና የቐንየልና። Thank you። ካብቲ ዝበልካና ግዜ ከማን ዳርጋ ሓደ ሰዓት ሰሪቕናካ ኣለና። ካልእ ግዜ ደሓን ሓንቲ ሰዓት ክንመልሰልካ ኢና። ክንመልሰልካ ኢና ካልእ ግዜ። ሓደ ሰዓት ኣቐልጥፍ ኣቢልና ናይ ቅድሚ ሕጂ ዝተዓወትናዮ ክንመልሶ ኢና። Thank you። ሕጂ እውን ደጊመ ክንቅጽል ኢና። ክቡራት ኣብ ሪጋ ዘለኹም፣ 7 ደቂቕ ክሳብ 10 ደቂቕ ዋላ ሕቶ ዝነበረኩም ክኸውን ይኽእል እዩ። ከም ርእይቶ መልክዕ ጌርኩም ከተቕርብዎ ትኽእሉ ኢኹም። Thank you። በዚ ኣጋጣሚ የቐንየለይ፣ ኣነ እውን የቐንየለይ። ኩልኹም ምክብባር ዝመልኦ ሕቶታት ይቐርብ ነይሩ። የቐንየልና። Thank you። ኦኬ፣ ትፈልጥዋ ኢኹም፣ እታ ኮድ ትፈልጥዋ ኢኹም። ካባ ተኸዲንካ እንተውዒልካ ተኣቤካ እያ። ሲምፕል ሲቲዘን ኮንካ ክስታይ ክትስዕስዕ፣ ራጽ ራጽ ስለ ዘይጻወር ካባ፣ ወጺኹም ንፋስ ወሲድኩም ተመለሱ በጃኹም። ሸኹርተት ክትብሉ ተደሊኹም እቲ ተኸዲንኩሞ ዝጸናሕኩም ካባ የርህጽ እዩ፣ ማይ ከኣ ኣይትሕዝን እዩ። ውጽእ ኢልኩም ንፋስ ወሲድኩም ተኣቲኹም ግን ክትስዕስዑ ትኽእሉ ኢኹም። እወ፣ እዚኣ ክንሕብረኩም ኩሉ ሻዕ እንታይ ንገብር። ይኸብዳ እዩ። ማይ ክትሕዙ ክትረጹ ኢኹም። That's why ውጽእ እትው ሽዑ እቲ ዳስ ሸኾርተት። እወ፣ ውጽእ እትውሲ ትጠቅም እያ። እንድሕር ናይ መሳፍንቲ ካባ ተኸዲንካ ውዒልካ፣ ከምቲ ኢሳያስ ኣቢና ዘሎ ምሁራት። ሽግር እያ። እወ፣ ሕጂ ኸዓ መሊሶም ልዕሊ 25 ዓመት ክኽደን ካባ ከዲኖሞ በዓል ኣብቲ። እወ፣ ኣለኹም ዶ ኣብ ሪጋ ዘለኹም ባ በጃኹም ውጽእ እቱ፣ ውጽእ እቱ። ከምዚ ናይ 6 ወርሒ ፓስፖርት እንዶ ግበሮ። ወጺኻ እቱ ትብል ወይ ናይ ዓመት ድያ ገለና። ውጽእ ኢልካ ቦርደር ክትኣቱ ኣለካ፣ ክትናዋሕ፣ ኣብኡ ከላ ትናዋሕ ኣውቶማቲክሊ። እዚ ናተይ ካብ ከይወጽእ ከሎ ቆብ ናይ ዘብል ሓይሊ መንእሰይ ዓርኪ። ኣኸ ንስኻ ብዴንማርክ ጌርካ ብኖርዌይ ጌርካ ትመሊስካ ናብ ስዊድን። ሓንቕ ጥራይ እዩ ናተይ። ቀጽል ግን ሓቢቢ። ቀጽል ሓይሊ መንእሰይ ሓቢቢ። ቀጽል፣ ቀጽል። በንዚን ወዲእካ ዲኻ ብዴንማርክ ጌርካ ኖርዌይ ጌርካ ስዊድን ክትምለስ? ኦኬ፣ ካልኦት ውጽእ ኢልኩም እተው። ኣይተፍርሑ ከምኡ። ጋሻ ብዙሕ ክዛረብ ኣብ እቲ ናይ ርእሲ ዝተዛረበለን ብዙሕ ዘይሰማዕኽዎ እየ ክሳይ ይገብር። ደሓን ካብዚኦም ዝዛረቡ ዘለዉ ንሕዝ እምበር ፍሉጥ እዩ። ፍሉጥ እዩ፣ ኤርትራዊ ኤርትራዊ ጨንዱ ከይኣትዎ ከሎ። ኦኬ፣ ባዚት ከዓ ኣብ ሪጋ ኣለና ብላ ኣሎ። ባዚት ወይ ሓዘት፣ ሓዘት 215 ኣብ ሪጋ የለኻን። ኣብ ሪጋ እንተለኻ ከዓ ማይክ ሓዛ። ወፂኻ እቶ። ኣብ ሪጋ ይርእየካ የለኹን። ኣብ ሪጋ ዘለኹም፣ ሓዚት ኣለኻ፣ ኣብ ላዕሊ ርእየካ ኣለኹ ሕጂ። ወፂኻ እቶ፣ ሓዚት ኣለኻ፣ ኢንክ ዋይን፣ ሓርነት ኣለኻ። ኣለኹ። ሓርነት ኣለኻ። እዋ፣ ሓዝዋ። ኣለኹ። ሓዝዋ። ኣረ፣ ስማዕ ኣላ። ስማዕ ዘሎ፣ ስማዕ ተልየ፣ እታ መጀመርታ፣ እዚ ገዛ ከምዚ ዝኣምሰለ ኣዝዩ ህቡብን ምዕቡልን ርጉእን ዝኾነ መንእሰይ ምዕዳምኩም ከመስግን እፈቱ። ብቕዓቱ ካብ መጠን ንላዕሊ እዩ ክብሎ ደፍር ማለት እዩ። ከምዚኦም ዝኣምሰሉ መንእሰያት ከዓ ነቲ ኣብ መንጎ መንእሰያት ኣዝዮም ንኣሽቱ ዝኾኑ ኣሕዋትናን ኣብ መንጎ እቶም ብዕድመ ዝደፍኡ ተጋደልቲ ነበርን ሰባትን ሃጓፍ ክመልእ ይኽእል። ቀንዲ ሽግርና ናይዚ ሃጓፍ እዚ ዘይምምላእ ኮይኑ ይስማዓኒ። ቀንዲ ሽግርና ምክንያቱ ድልድል ዝኸውን መንእሰይ ሓይሊ ስለ ዝሰኣና እዩ። ንክልቲኡ ደራኺ ሓይሊ ክኸውን ዝኽእል ከምዚ ሓውና ማለት እዩ። እቲ ካልኣይ ኣዝዩ ዘሐጎሰኒ ንህዝባዊ ግንባር ሓርነት ኤርትራ ክትምስረት ከላ ሰለስተ ሓይልታት እዮም ነይሮም ኢሉ ማለት እዩ። ርግጽ ኢሳያስ ክሽግሮ ከሎ ቆንጠጠፈ እዩ ዝሓቁፍ። ስጋዕ እታ ሽግሩ ዝላቐቕ ቆንጠጠፈ እዩ ዝሓቁፍ። ድሒሩ ግን ንኩሎም በብሓደ ከዓኒ እንታይ ከም ዝገበሮም ከዓ ርኢናዮም ኢና። ንገሊኦም ናይ ቅትለት ፈተነ ወሲድሎም፣ ንገሊኦም ቀቲልዎም። ኩሎም እቶም ኣብቲ ናቱ ኣብቲ ልፍንቲ ኣትዮም ዝነበሩ ሓይልታት ናይ ዕጎል ድዩ፣ ናይ ቀይሕ ባሕሪ ድዩ፣ ናይ በዓል ሳብ ረእይዎ፣ ናይ በዓል ዓብደልቃድር ጀላኒ ረእይዎ። ኩሎም እዚኣቶም ከዓ ድሒሮም ከዓ እንታይ ገይርዎም? ኣብታ ትምችኦ ግዜ ሓቒፍዎም፣ ካብታ ዘይትምችኣሉ ግዜ ከዓ ጉሒፍዎም ወይ ከዓ ቀቲልዎም ማለት እዩ። እዚ እቲ ሓደ ምልክት እዩ። እቲ ሳልሳይ ኣነ ክብሎ ዝደፍር፣ ስርዓት ኢሳያስ ኢንፊልትሬት ገብር እዩ ኣባና ኣብ ውሽጢ ይሰልኽ ናይ ስልኳ ክእለት ኣለዎ ማለት እዩ። ነዚ ስልኳ እዚ ተጸሚምና ረጊእና ሓሲብና ክንፈትሖ ይከኣልና ደንበ ተቃውሞ። እና ከም ሰባት ደለይቲ ፍትሒ ኢና ንብል። ፍትሒ ኩሉ ይደልያ፣ ግን ደለይቲ ርትዒ ይኮንና። ነብስና ኣይንረትዕን ኢና። ጌጋታትና ኣይንመዝንን ኢና። ገምጋም ኣይንህበሉን ኢና። ኣብ ዝሓለፈ ዓመታት እንታይ ጌጋ ጌርና? እንታይ ከ ክእረም ኣለዎ? እንታይ ከ ጎዲሉ ኣሎ? ነቲ ጎደሎ ዘሎስ ዝመልእ ኣገባብ ኣይንጥቀም ኢና። ጥራይ ኣብ ምቁዛም ኢና ንሕልፎ። ኣብ ዓሌት፣ ሃይማኖት፣ ቀቢላ ክህሉ ናይ ግድነት እዩ። ኣብ ከማና ዝኣምሰለ ብድሕረት ዝተላዕጠጠ ህዝቢ እዚ ክህሉ ናይ ግድነት እዩ። ነዚ ግን እቶም ኤሊት ናህና ከኣልዩ ብቑዓት ኮይኖም ስለ ዘይተረኽቡ እዩ እቲ ቀንዲ ሽግር ኮይኑ ዝስምዓኒ። ስለዚ ሓውና ግን ነዚ ብልዙብን ብህዱእን ዝኾነ ኣገባብ ክምልሶ ውዒሉ። ከምዚኦም ዝኣምሰሉ ሰባት ከዓኒ ይበል እዮም ዝብሉ ማለት እዩ። ሌላ እዮም ዘብሉ ማለት እዩ። ሞጎስ ክብሪ ክወሃቦም ዝኽእል። ምክንያቱ እዚኦም ከምዚኦም ዝኣምሰሉ ሰባት ስለ ዝሰኣና ኢና ኩሉ ሻዕ ንድሕሪት ንጉተት ዘለና። ንቕድሚት ንምምፅኦም ከምዚኦም ሰዓቱ እዩ ሕጂ። ብፍላይ ሎሚ ግዜኡ ከምዚኦም ዝኣምሰሉ እንዳምፃኻ ንዘለካ ንቕሓት ክብ ከተብል፣ ንዘለካ ፍልልያት ምፅዋርን ምክብባርን ክህልወና ኣይግድነት እዩ ማለት እዩ። እዚ ስለ ተሳእነ እዩ፣ ዋላ ካብ ምሁራትና፣ ዋላ ካብ ዘይተማሃሩ ሰባት፣ እዚ ስለ ተሳእነ እዩ እቲ ሽግር ዝመፅእ ዘሎ። ብስል ግእ ኢሎም ብብስለት ዝግምግሙ ሰባት ስለ ተሳእነ እዩ። እዚ እቲ ሽግርና ክትፈልጡ ዘለኩም። ኤሊት ናህና፣ እቶም ኤሊት እቲ ፖለቲካዊ ፀወታታት ክፃወቱ ዝኽእሉ ኣካላት ርግእ ዝበሉ ይኮኑ። ናይ ስምዒት ሰባት እዮም መብዛሕትኦም ማለት ይከኣል። ኣብኡ ኢና ፀኒሕና። ኣይርትዑን ከ ትረትዖም ኣይትኽእልን። ኣነ ተጋግየ ነይረ፣ እዝን እዝን ጉድለታት ነይርና፣ ርትዓውያን ክንከውን ኣለና እንትክብል ከለኹ ከምኡ ማለት እየ። ካባይ ጀሚርካ እየ ማለት እዩ። ንኩሎም ንዕኦም ጥራሕ ኣይኮንኩን። ኣነ እውን እንተኾነ እውን ክርታዕ ኣይፀናሕኩን፣ ግን ክርታዕ ኣለና ማለት እዩ። ጌጋ እንተጌርና ጌጋ ጌርና፣ ኣብዝን ኣብዝን ጌጋ ስጉምትታት ወሲድና፣ እዚ ንኣርሞ፣ እዚ ፍልልያትና እዚ ነፅብቦ፣ ቆንጠጠፎ ክንሓቅፎ ኣለና። ንሓደ ሽግር ክንሰግር ቆንጠጠፎ እውን እንተኾነ ክንሓቅፎ ኣለና። ዘይሕቆፍ ክንሓቅፎ ኣለና ማለት እዩ። እዚ ብቕዓታት እዚ ከነጥርዮ ኣለና ኣብዚ ሓፂር ግዜ በሃላይ እየ። ታንክ ዩ።